كان فقط እግዚአብሔር ናይ ሎሚ ዕለታዊ መደባትና ክንጅምሪና ኣቦታትና ማእከልና ስለ ዘለዉ ብጸሎት ክኸፍቱልናዮም ናብ ኣቦታትና ካሕልፈኩም እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ብምሕረቱ ይምሓረና ገጹ የብርሃልና ሓጢአትና ይቅረበለልና እግዚአብሔር አምላክ ካብ ቤቱ ዝረሓቁ ይቅርበልና ኣብ ቤቱ እንመላለስ ስነ ምግባርና የቃናዓልና ሕዙናትና አዘልና ሕማት ፈውሰልና ንበል ኣብ ሰማያት ትነብር ኣቦና ዕለትን ገናና ልማመና ናን ዝበድል ወደንኩም ዝሓደግና ሎም በደልና ናብሳና እንደገና ካብ ኩልፋትና ናብራ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ አሜን ብናይ ቅዱስ ገብርኤል መልአክ ሰላም ለክለኹ ባሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለክለኹ ንስኻ በንስብረት ኢኺ ፍረኸርስኹም ብሩኺ ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ከሓድገልና ናብ ፍቅሪ ወድኺ ኢየሱስ ክርስቶስ ሰሊኽ ምንታና ምሕረት ለምንድልና አሜን ንገባር የሰናያትን መሓርን አምላኽ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪህናን ደግፍናን ክሳብዛ ሰዓት እዚኣ እውን ኣብፂሕና እሞ ነመስግና ኣለና ሕጂ እውን ንዑ በዛ ቅድስ ዕለት እዚኣ ናብ ኩሉ ዘመን ሂወትና ንዑ ብምፍራሕ بفصم سلام كعقبنا نخلو زملخ እግዚአብሔር አምላኽና ንለምኖ ኦ ጎይታና እግዚአብሔር ኩሉ ትመልኽ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምንት ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለስተተርካናን ዝረዳእካናን ዘዕቆብካናን ናባኻውን ስለስተቐበልካናን ስለዝራህራህካናን ደገፍካናን ክሳብ ዛ ሰዓት እዚኣውን ስለዘብፃሕካናን ነመስግነካ ኣለና ኦ መፍቀሪ ሰብ ካብቲ ሰናያትካ ንሓትት ንልምንን ኣለና ኣብዛ ቅድስ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራሕ ፍጹም ሰላም ክንፍጽሞ ሃበና ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡን ጉህድን ዝኾነ ምልዓል ጸላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻን ካብ ዙርያ ዘለናያ ቦታና ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላይን ክረግጽ ስልጣን ዝሃብካና ካብ ኩሉ ክፉእ ኣድሕነና እምባልኻናን እምበርና ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ من تفقر سبيل بزغبرو ጸጋን ምሕረትን ምሳኻ ማዕረም ዝኾነ ወሃብ ህይወት መንፈስ ቅዱስን ክብርን ግርማ ውዳሴን አምልኾን ሎምን ኩሉ ሰዓን ናይ ንስሓ መዝሙር 51 وأملاك كم سالخا محرني خم تعبير راخا أبساي دمسس كاب أبساي أصبيك حسبني كاب حتياتي ونصرني أنا أبساي فلت اللهم حتياتي كل جزيب قدم إيو بزربا خاص صادق بفرجخان وصون كاتر كبس أنا أخاطري بدلكو أب قدمي خا أكي جبركو نو أبسات ولدكو كاب حتيات أنا ستنن نحك أوش تخاطر اليوم أبحوم تو محرني متفس أرسل عزاز ريني كبرك سحروس أبني تنزغت قد كاي نعصم تحقوس هاس بهتان حقوسنا اسمعني قد حتياتي كولو نبزل أبساي وندمس سوا أملاخ صوري لب فتر اللي صنو منفس كاوش حدث كاب قد كاي دربي النحقوس مدحان كاملة سلي بفقاد أنيا منفس وندقفني ما قد خان مفرس عمرهم إيا حتى أنا بخاخم لس إيا وأملاخ مدحاني كابد آدم أنا قفني لسانين صدقها أهل الكتب لولو إيا قويتها أفاي مسقانا خنا قرس غنا فريك فت مسوات وهاب ما هب لكاني تزيكون اسم أقرب كل كان رن مسوات مرة رايت وقاني خام مسوات أملاخ صبر منفسي وأملاخ مسبرن كت لبعيتون قاني خانس يم صدقها سناي قبر الله مكاتيات يرسالم ندق مسوات صدقي بزحر مسوات بملو مسوات بحق بلكايو شو أما سوي خارح وقرب الكايو محليل ويا صلت زياد قاس نكرسات نكسين أملاخين مسكان أقرب الحاتياتيك حد قال لك ألمنو آمين اللي هو تسمع لنا مزمور داوود مبل 230 أبونا أبا قوموس كتصلي لنا يوم مزمور داوود مبل 231 أبونا أبي ملاك سلام كتصلي لنا يوم مزمور داوود مبل 232 دكتور صقابو كتصلي لنا يوم
مزمور داويت مبل 233 أنا ختصليايه أدينا إلسابيت ونقعب سلام أتخن حنصنعكم مزمور داويت مبل 234 أدينا إلسابيت هاري كان بحجي لا بوش تلبخني خنتري هاري مرتمنيت مزمور داويت مبل 237 كتصلي لنا مع رزنت مزمور داويت مبل 238 كتصلي لنا مع مولون قعب سلام أتخي مزمور داويت مبل 241 كتصلي لنا بدقامي أبونا أبا قوموس مزمور داويت مبل 242 كتصلي لنا دكتور صقاب مزمور داويت مبل 246 كتصلي لنا مع رزنت مزمور داويت مبل 247 كتصلي لنا ممهر تمنيت مزمور داويت مبل 248 كتصلي لنا ممهر تمنيت عاويل كتصليها مزمور داويت 248 عرش سلام እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኩም ሰራዊቱ ኣመስግንዎ ፀሓያትን ፀሓይን ወርሕን ኣመስግንዎ ኣቶም ብርሃት ከዋኽብቲ ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃብዎ ምሽቲ ሓፋት ደደፈ ንእግዚአብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ኩልኩም ኣቶም ሓውን በረድን ኣስሓይታን ግመ ቃሉ ተስልጥ ወብላን ኣቶም ኣኽራናትን ኮራቢትን ኩልኩም ፍሬቲ ኣእዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመን እትብሉ ኩላትኩም ፍሬቲ ምድርን ኣግባዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርሙኡ ከዓ ኣብ ልዕሊ ሰማይን ምድርን እዩ ንስም እግዚአብሔር የመስግንዎ ንህዝቡ ይቅርና ኣልዓለ ንሽቲ ሓፋት ደረጃ ስለዚ ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግንሎ ሃሌሉያ ስለዝተሃበና ኣገልግሎት አሜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ስነ ማይክሮፎን ኢለ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕን ኣምላኽ ዝፈርሕ ምጽናዕ እስራኤል ውንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ኦ ጐይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ርኣያስ ሕጂ ከም ትዘረበኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ሰግደልካ ኣሎና ኣሜን አሜን ኣዴና ኤልሳቤጥ እነሆ ኣብ ቅድመቲ ቁኑዕ ፈራዲ ክቀውም ተዳልየ ኣለኹ ኣራይ ክፍልታት ጸሎት እነሆ ኣብ ቅድሚ እቲ ቁኑዕ ፈራዲ ክቀውም ተዳልየ ኣለኹ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰየ ጌና ትነብሪ ካብ ሃለኺ ተነስሒ ምክንያቱ መሬት ኣብ መቃብር
مقابر قرب دو انت ايش مكتب لي عم مقابر انت عم مقابر عم مقابر أيودسون اي ودسون اي تبلن زلا قرب اطبب بللي مثلني أبزي أستخكل يندلو أخلا من الواش كموبايل هو عندي ايه عم مقابر اي ودسون اي ودسون يودي هالكاني قرب أسباب بالله ديكونه كم بوين الله حكا لك كيد كامبر أبيد الله كم الله سيو ما يرسى عرح أوكي حجي صبوا الله ديكونه ما تعرف حدي الشيء يقرتا متشم قرب دحرت زفلوز هونكو قصي لأذان البب جميل أب مقابر أي ودسون إيو أموت كعد ذكرو يلبون أب جهنمون زي مسجنو يلبون أمو كبرك أستكي تنسيكي نمدهنكي بنسعة أو أملاخي محرن نادهن نبلكي تمهتني سبحان الآب والد منفس قدوس نزل ألم ألم آمين أب والد آمين هذا أملاخ آمين آمين يعني اللي نسب كان ما معمولو موال سب زي وداع رأي كما وعدكم رحوس هاد شامت كلكم موال سب زي ودا زعلم سي كأن زلعلم زنبر انت زخون سي نفسي نتصر زخونة مخنيات محلو كنيرو كنك تتصيف زخونة تقبارات كن اتحما كيكن أبقن متحقنيا مسقلا أب عرات حديات تسديحكي أب شللتنيان كدا أنسقاخي كوينكي كلوخي انت أيو اتهبي ملسي أو خرستوس أملاخي بتي أزيزة فردخا سنبد نتزل على ما فردخا بركخ بت ملكتاو نزبراقاو برهانكا انكتكت ألهو أنا حسم دنوس أب عراتي دكي سزلهو أب هيوتي ونزي قدس غونكو نايت تقبل قرص أبنت موساد أف لبين نوعه أو أملاخ أنا قبنيا يمو يقرب للي يقول الله يزني وزلفني والعالم عالم آمين آمين دكتور صقاب ونسست دنجل ونسأت دنقلنا باريخي تقولت بسلانة ديت كيزال كحي نتي أبحلنا كم معبل زقامات الكفو حسابات كاباير هاليوم نتحممت نفسي بخنتنات عزيها لعطات في اللومو ناب صلوتن من قحنا بقسيا مغنياتو نسخي كاليتن محرات لمن آلايت أدن أخي أدن من جيوات نبسين أملاخين ويتا يسوس كريستوس تسفاي أخي آمين ممرت منيت وقيتا بزاليت زي أنا عمو እሺ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ዘለኣለም ክብሪ ዝመልኦ እዩ ኣሚን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለዝኾንካ ኣይትንፀገኒ ኦ ጎይታይ ንዓኻ በዲለ እሞ መሓረንን ንነፍሰይ ኣድሕና እናበልኩ እፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ
وقدم عالم زنبر كان نزل عالم التنبر زلخان أبون ودن منفس قدوسن نعخا مسكانا وداسين قرمان يقبأ له من كل ساعة نزل عالم آمين أوعو قيتا بأخا مأمانا نسمكا من زمارا سنا يمو مفردكا أبتتصبح حق النتكا دما ليت ليت زنتو آمين سلسة حبنا أقول كل صبر آمين ما مارزنت وداسي سلس قدوس كم يمسكون داسي سلس قدوس قدوس እግዚአብሔር قدوس حيال قدوس ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመፅእ እዩ ወጎይታ መሓረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሕደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕሙማት ብኻብ ፀሓዮም ምእንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ሓትናን ከዓ ነፍሰ ማዕረፍ ኦ ካብ ሓጢአት ንስኾንካ ጎይታ መሐረና ኦ ካብ ሓጢአት ንስኾንካ ጎይታ ርድአና ልማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ሰባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን አሜን ማማ ተርሓስ እንኳ ኣብ ሰላም ኣተኺ ምስጋና ንቅድስት ድንግል ማርያም ጽልይልና እሺ ነምስኹም አረስ ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩል ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንቲ ሓጢአትና ክሓድገልና ናብ ፍቅሪ ወድኺ ጸሎትና ኣድገና ንሓቀኛ ብርሃን ኢየሱስ ክርስቶስ ኣምልኽና ዘወለድክና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለምንና ኦ ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዘወለድክልና ኩርዓት ዘርእና ቅድስት ድንግል ወላዲተ ኣምላኽ ዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጽግወና ለመልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዘወለድክልና ኩርዓት ዘርእና ሰላምታ ንቕርበልኪ ወድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢአትና ምትክሓድገልና ተዘከረና አሌው ተስማዕልና ኣቦና ቤከሽ ተስፎም ካብ ሰላም ኣተኹም ነፃ እንተሃሊኩም ጊዜ እንተሃሊኩም መእተዊ ጸሎት ሃይማኖት ክትጽልዩልና መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለዝወለድክልና መፂኡ ከዓ ነብስና ስለዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ብስሉስ ቅዱስ
نبسر نسجدلون نخبرون وقيتا محرنا وقيتا محرنا وقيتا بارخنا امين አሜን። አቦና አባ ቆሞስ ጸሎተ ሃይማኖት ክትጽልዩልና ንኩሉ ብዝሓዘ ሰማይ ብርሃን ካብ ሓቀኛ ኣምላኽ ዝተረኽበ ሓካት ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ እዚ ዘሎ ይኹን ወይስ ኣብ ሰማይ ካብ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈሊተ ንስእ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንሕያዋንን ንሙታን ክፈርድ ብክብሪ ክመጽእ እዩ ንመንግስቱ መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝተረጸ ብመንፈስ ቅዱስ ንኣምን ምስ ኣብን ወድን ንሰግደሉን ነመስግኖን ንሱ ኣብ ነቢያት ሓዲሩ ዝተናገረ እዩ ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስትስራይ ብሓንቲ ጥምቀት እውን ንኣምን ንትንሳኤ ምዉታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን አሜን። ወጎይታ ጸሎትና ስሚኻ ኃጢአትና ሀደገልና ክሪያላይሶን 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 ማማ ትርሓስ ወልዱ እንኳዕ ብሰላም ኣተኺ ቅዱስ ቅዱስ ክትጽልይልና هاي تتعمل يا دياقوني أما قد يدلك لغريتا قد هايكم እሺ እሺ ማማ ህይወት እንኳዕ ብሰላም ኣተኺ اوكي حد صنعهم كلكم ثانك يو اما قدس دي خان بحكي هو ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙልኣት እየን ወንኩሉ እተምልኽ እግዚአብሔር ኣቦ መሓረና ወጌታ ሰራዊት ኣምላኽ ሓይልታት እታናኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረዳእ የብልናን ወኣምላኽ ኣቦና ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰርሕናዮ ስውር ግሁድ ዝኾነ ሓጢኣትና ምእንትቲ ኣብኡ ልዕሌና ዘሎ ዝመስል ቅዱስ ስምካ ኢልካ ኦጎይታ እቕረበለልና ኦጎይታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን ብቕዓት ግበረና ምስጋና ከምዚ ኢልና ክንጽሊ አሜን وأكوبك ما بسانه
بكم مرتك أملاكني وأكو بكما أبو سانه بكم مرتك أملاكني وأكوبك ما بسانه وقويታ ቡቃት ግበረና ምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባቅት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣቦና ኣብ ቤት ቀሺ ተስፎም ናይ ንስሓ ጸሎት ክትጽልዩልና ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ዝኾንካ ምእንቲ ቅዱስ ስምካ ኢልካ ተዓርቐና ንሕደገልናን ኣምላኽ ብስምካ ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትን ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምን ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካ ርህሩህነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተማዕቲ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋና ነፍስና ናጽህ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቃያት ልቢ ርድኣና ብህልውናኦም ክንዕቆብ ብቅዱሳን መላእኽትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ዓለም ብሩኽ ኢኻ ኣሜን ኦ ጎይታ ቡቕዓት ግበረና ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንገል ኢኺ ብስጋኹን ድንግል ኢኻ ኣደይ እግዚኣብሔር ፀባቅት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ስማዓና እግዚኣብሔር ይቀበሎ ኣሜን ንዝነበረና ናይ ጸሎት ግዜ ንእግዚኣብሔር ኣምላኽና ክብርን ምስጋናን ይኹኖ ካብዚ ብምቕጻል ንሎሚ ዕለት 3 ጃንዋሪ 2025 ብግእዝ 25 ታሕሳስ 2017 መቐጸልታ ናይቲ ኩሉ ግዜ ዓርቢ ዝግበር መጽናዕት መጽሓፍ ቅዱስ ንሎሚ እንሪኦ ከዓ ድግማ ናይ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ
ሰለስቲአን ምዕራፋት ካብ ቁፅሪ 1 ክሳብ ካብ ምዕራፍ 1 ክሳብ ምዕራፍ 3 ናቱ ድግማ ክህልወና እዩ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ 3 ምዕራፋት ይደለወን ኣብ ዝሓለፈ ተኸታታሊ 3 ዓርቢ ከዓ ነፍሲ ወከፍ ምዕራፍ ስለ ዝረኣናየን ንሎሚ ድግማ ወይ ድማ ናተን ጽሙቕ ኣቢልና ኢና ክንርኢ ከም ፍቃድ እግዚኣብሔር ኣቦታትና ማእከልና ስለ ዘለዉ ኣቦታትና እውን ሓፈሻዊ መግለፂ ናይዛ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ክህቡና እዮም ካብቲ ኣብ ዝሓለፈ 3 ሰናብቲ 3 ሳምንታት ድተዘራረብናሉ ሕልፍ ኢለ ንመዘኻኸሪ ጽማቕ መዘኻኸሪ ክገብር እየ ብድሕሪኡ ናብ ጉባኤ ክንከይድ ኢና ቅድሚ ነዛ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ምርኣይና ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ እውን ርኢናያ ዲስካስ ጌርናላ ነርና ኢና ነዛ ካልአይቲ እውን መወከሲት ስለ ትኾነና እታ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ንምንታይ ዕላማ እያ ተጻሒፋ ሐዋርያ ቅዱስ ጳውሎስ ኣብ ከመይ ኩነታት ኮይኑ ይጽሒፍዋ ንመን ይጽሒፍዎ ርኢና ስለ ዝነበርና ከም መእተዊት ክትኮነና ንዓ ትንክፍ ከብላ እየ መጀመርታ ተሰሎንቄ ትበሃል ቦታ ምክንያቱ ሐዋርያ ቅዱስ ጳውሎስ ናብ ተሰሎንቄ ናብቶም ሰብ ተሰሎንቄ መልእክቲ ክጽሕፍ ከሎ መን እዮም ንሶም እታ ተሰሎንቄ ትበሃል ቦታ ኣየነይቲ ቦታ እያ ንምዝኽኻር ዝኣክል ተሰሎንቄ ማለት ኣብ ግሪክ እትርከብ ዓባይ ከተማ ንኣቴንስ ቀፂላ ብዕቤታ ብብዝሒ ህዝባ ኣብ ካልአይቲ እትርስራዕ ዓባይ ከተማ ናይ ግሪክ ተሰሎንቄ ወይ ድማ ተሳሎኒኪ ይበሃል ዴማስ ንድሕሪት ተመልሰላ እውን ብኡ ክንዝክራ ምእንቲ እሳያ ኣብቲ ግዜቲ ኣብ ግዝኣት ሮማ እያ ነይራ እታ ከተማ ብዓባያ ግሪክ እውን ሐዋርያ ቅዱስ ጳውሎስ ንፊልጵስዩስ ሓዲጉ ናብኡ ብምኽያድ ኣብ ተሰሎንቄ ቤተ ክርስቲያን መስሪቱ ነይሩ ኣብቲ ቦታ ግን እምነት ኣይሁድ ንምቕባል ድልዋት ዝነበሩ ኣረማውያን ነይሮም ኣይሁድ ከዓ እምነቶም የስፋሕፍሕ ስለ ዝነበረ እቶም ንክርስቶስ ዘይተቐበሉ ኣሕዛብ እቶም ህዝቢ ኣይሁድ ንክርስቶስ ዘይተቐበሉ እቲ ናይ ኣይሁድ እምነት ከዓ ምስባኽ ስለ ዘይሓደጉ የስፋሕፍሕ ስለ ዝነበረ እምነቶም ነቲ ናይ እምነት ኣይሁድ ንምቕባል ድልዋት ኣብ ገምገም ዝነበሩ ሰባት ስለ ዝነበሩ ሐዋርያ ቅዱስ ጳውሎስ ብዛዕባ እዚ ነቶም ህዝብቲኦም ክርስቶስ እቲ መሲሕ ከም ዝተወልደ ብክርስቶስ ከኣምኑ ከም ዘለዎም ምስ ሰበኸሎም ቤተ ክርስቲያን ምስ መስረተ እቶም ኣይሁድ ቀኒኦም ብዙሕ ተቃውሞ ገይሮምሉ ካብዚ ከዓ ካብ ተሰሎንቄ ቤተ ክርስቲያን መስሪትሎም እዩ ኦረዲ ምሂርዎም እዩ በዚ ተቃይሞሞ ከዓ ንተሰሎንቄ ገዲፉ ካብቲ ከተማ ወፂኡ ናብ ቤርያ ዝበሃል ቦታ ከይዱ ነይሩ ንሱ እውን ኣብኡ ይፍቲ ከባቢ ግሪክ እዩ ስለዚ ካብታ ከተማ ምስ ወፀይ ተመሊሱ መልእክቲ ድፅሕፈሎም ደሎ ንሰብ ተሰሎንቄ እታ ቀዳመይቲ ቀንዲ ዕላማ ናይታ መልእክቲ ከዓ ሓደ ንዖም ንምፅንናዕን ንምትብባዕን ካልኣይ ብዛዕባ እቲ ኣብ እምነቶም ዝነበረ ጽንዓትን ኣብ ንሓድሕዶም ዝነበረ ፍቅርን ስልዩ ከመዝግኖምን ከተባብዖምን ልዕሊ ኩሉ ከዓ ብዛዕባ ምጽኣት ክርስቶስ ብዛዕባ ዳግማይ ምጽኣት ክርስቶስ ብዙሕ ክርክር ብዙሕ ክትዕ ብዙሕ ሕቶ ይለዓል ስለ ዝነበረ ንዕኡ ንምምላስ ንዕኡ ንምርዳእ እዩ እቲ ቀንዲ ዕላማ ናይታ ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ዝለኣኻ ማለት እዩ እንታይ ድብል ክትዒ ነይርዎም ቅድሚ ዳግም ምምጻእ ክርስቶስ ቅድሚ ክርስቶስ ምምጽኡ ዝሞተ ኣማኒ ኣብቲ ብምምጻእ ክርስቶስ ዝርከብ ዘለዓለማዊ ህይወት ተኻፋሊ ክኸውን ይኽእል ዶ ድብል ሕቶ ነይርዎም ክርስቶስ ከ መዓስ ድመጽእ መዓስ ካልኣይ ግዜ ድምለስ ኢሎም ከዓ ነቲ ግዜ ክፈልጥዎ ይሓቱ ነይሮም ስለዚ ብዛዕባ እዚ ምጽሓፈሎም ንምጽኣት ጎይታ ብህድኣት ክትጽበዩ ዕዮኦም እናዓየዩ ብህድኣት ብመንፈሳውነት እናተመላለሱ ንምጽኣት ጎይታ ክትጽበይዋ እዩ ሚዒድዎም እዚ እቲ ቀዳማይ መልእኽቱ ናብ ሰብ ተሰሎንቄ 5 ምዕራፋት ደሓዘዩ
إذا خالقيت خصحف زجددتو مخنيات إذا كله صحيف اللهم بزعبا مصعد قويتا أردي إيوام كنسو ميهيروام كنسو كالا أي جيزي حتو تلعيلو بزعبا مصعد قويتا نخالا أي جيزي حتو تلعيلو كتع تلعيلو عبتي بيتا كريستيان عب قدامي ملوقتو عبتن حموش معرفات دحازت قداميتي ملكت باولوس نابسب تسلونكي صحيفو وميو صحيفو اللهم نيرو اندقناقين حتو تلعيلو سلازي كالا اي جيزي ملك تقصد اللهم نسب تسلونكي تقديدو مالتي باولوسن سلوانوسن تيموتيوسن نام محبر سب تسلونكي بإግዚአብሔር أبونان بقويتانا إيسوس كريستوسن كاب እግዚአብሔር أبونان كاب قويتانا إيسوس كريستوسن ጸጋን ሰላምን ይኹነልኩም ብምባል ይጅምር ኣብዚዕዮ ዝኸዓ እቶም መገላግልቱ ስልዋኖስን ጢሞቴዎስን ምስኡ ከም ዝነበሩ ይሕብር ስለዚ ንሎሚ ከም ፍቃድ እግዚአብሔር እንሪኦ እታ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ ኢና ክንርኢ ብመጀመርታ ንምንታይ ዕላማ ተጻሒፋ እቲ ቀንዲ ዕላማ ሕቶ ብዛዕባ ዳግም ምጽአት ክርስቶስ እንደገና ተላዒሉ ጥራይ ደይኮነ ከዓ ኣብታ ቤተ ክርስቲያን ናይ ተሰሎንቄ ሁከትን ምክፍፋልን ስለ ዝፈጠረ ብዛዕባ ዳግማይ ናይ ክርስቶስ ምምጻእ እንደገና ሕቶ ተላዒሉ እቲ ድኸፍአ ከዓ እቲ ሽዑ ዝተለዓለ ሕቶ እቲ ሽዑ ዝተለዓለ ናይ ስሕተት ትምህርቲ ዳግማይ ምጽአት ኦረዲ ኮይኑ እዩ ክርስቶስ መጽኡ ድብል ክሕደት ተላዒሉ ነይሩ ማለት እዩ ስለዚ ሐዋርያ ቅዱስ ጳውሎስ ነቲ መዓልቱ ጎይታ መጽአያ ዝብል ናብ ጌጋ እምነት ዘተኮረ ትምህርቲ ንዕኡ መልስ ንምሃብ ንዕኡ ንምርዳእ ብዛዕባ ዳግማይ ምምጻእ ክርስቶስ ትምህርቲ ንክምህር እዩ እቲ ቀንዲ ዕላማ ጽሒፍዎ ኣብዚ ክምልሰሎም ኮሎ ሐዋርያ ቅዱስ ጳውሎስ ነታ ዕላማ ክንርዳእ ምእንቲ ንምንታይ ጽሒፍሎም ነታ ዳግም ምጽአት ናይ ክርስቶስ ስለ ዝተለዓለት ሐዋርያ ቅዱስ ጳውሎስ ግን እንታይ ኢልዎም እቲ ናይ ዓመት ሰብ ንሱ ከዓ እቲ ጸረ ክርስቶስ እቲ ሓሳዊ መሲሕ ንሱ ዝመርሖ ክፍኣትን ዓመፅን ኣብ ዓለም ክበዝሕ ምዃኑ ቅድሚ ክርስቶስ ምምጽኡ ቅድሚ ዳግማይ ምምጻእ እቲ ጸረ ክርስቶስ ዝመርሖ ብዙሕ ክፍኣትን ብዙሕ ዓመፅን ኣብ ዓለም ክመጽእ እዩ መጀመርታ እዚ ክኸውን ኢሉ ብዛዕባ እዚ እቲ ቀንዲ መልእኽቱ እታ ካልአይቲ ቀንዲ መልእኽቱ ከዓ መከራ ክመጽእ ምዃኑ ሽግር ክመጽእ ምዃኑ ግን በቲ መከራቲ ከይዳሃሉ ከይሰናኸሉ ኣብ መከራን ኣብ ስቃይን ኣብ ግዜ መከራን ኣብ ግዜ ስቃይን ኣብ እምነቶም ክጸንዑ ኣብ እምነቶም ክድልድሉ እታ ሳልሰይቲ ቀንዲ መልእኽቱ ከዓ ተጊሆም ከዓዩ ስራሕ ክሰርሑ ምክንያቱ ኣብታ ማሕበር ኣዝዮም ህኩያት ስራሕ ዘይፈቱ ዘይስርሖም ዝሰርሑ በቲ ምጽአት ክርስቶስ በቲ ዝነበረ ስሑት ትምህርቲ ተታሊሎም ካብ ስራሕን ካብ ንቡር ንጥፈታቶምን ዝበኸሩ ስለ ዝነበሩ ብዛዕባ እዚ ከዓ ኣትሪሩ ይመኽሮምን ይምዕዶምን ማለት እዩ ስለዚ እታ ዕላማ ናይዛ ካልአይቲ መልእክቲ ጳውሎስ ናብ ሰብ ተሰሎንቄ 3 ምዕራፋት ዝሓዘት እቲ ቀንዲ ነጥቢ ብዛዕባ ዳግም ምጽአት ናይ ክርስቶስ ክሕደት ተላዒሉ ስለ ዝነበረ እንደገና ማለት እዩ ኣብቲ ቤተ ክርስቲያን እውን ፍልሊ እውን ስለ ዘምጽአ ነዚ ንምምላስ እቲ መዓልቲ ጎይታ ከዓ መዓስ ምዃኑ ዕለት ክንድዚ ወርሒ ክንድዚ ከም ዘይበሃሎ ግና እቲ ክርስቶስ ቅድሚ ምምጽኡ ክመጽእ ዘለዎ ሽግርን መከራን ጸረ ክርስቶስን ብዛዕባኡ ከም ዝጸሓፈሎም ኣብ መወዳእታ ከዓ ተጊሆም ዕዮኦም ክዓዩ ብጻዕሪ ኣእዳዎም ክበልዑ ከዓ ይመኽሮም እዚአን እንተን ሰለስተ ዓበይቲ ዕላማታት ናይዚ ምዕራፍ ወይ ናይዚ መልእክቲ ሐዋርያ ቅዱስ ጳውሎስ ናብ ሰብ ተሰሎንቄ ስለዚ ሕልፍ ኢለ ንሰለስቲአን ምዕራፋት ክትንክፈኔ ከም ንዝክሮ ኣብ ዝሓለፈ 3 ተኸታታሊ ሳምንታት ንሰለስቲአን ምዕራፋት
دارقان نفس وكف تغسي موكس تغسطات إنا قبرنا أسفحنا رئينا نيرنا حج حلف كبلاني أم معراف حدا إتن كند تحستو صمق عبيلنا كنرئين كلنا هفتا معراف حدا مجمرتا انتهي دبل باتي زلوهم صنعات امنتهم من باتي أبنا حد حدهم زلوهم صبق فقرن نا أملاخ كم دمسقنو بتا أمونغوهم زلا امنت بتا تعبد الله بتا تسسن زلا امنتكم من بتا أبنا حد حدكم من زلو فقري نا أملاخ نمسقنو بمبال نعوهم كا يتبابعهم اتخاليت عباي نتبي أبزا قداميت معرف إن رخبا خا بزح مكرا خمزلوهم بزح مكرا خوردهم مخانو انت خونا جنا ازي مكرازي ازي شجرزي نمنقس أملاخ بوقعات كوينهم نخركبو بزي شجرم بزي مكرام بزي سببان منقس أملاخ سلازي إتو عصب خمدلوهم صاما خمزلوهم ازي كل مكروهم كا نمنقس أملاخ زائتو نمنقس أملاخ نخاتو بقعات زقبر زدالو مخانو خا يمهرهم مالتي سالسيت نتبي أبزا معرف حدا خا انتاي نرئي اتهم ساقيتهم اتهم زساددوهم زقافعوهم بزح مكرا زوردو لهم دلو خا اكزيابيهر بعلو خقصعهم مخانو أملاخ بعلو حنا كفديلهم مخانو بتمعال تفردي اكزيابيهر نخلو ككم قبرو كفردهم مخانو اتهم قصعتهم اتهم ساقيتهم اكزيابيهر كا كقصعهم مخانو حنا كفديلهم مخانو خا بزعبا سقايوم نخصنانعو ينقرم أم موداتا نايزا معرف حدا خا انتاي لي دزازم أب امنتهم أب فقرهم صنيعهم مئنتي كزازمو بسلام بصنعات من تخفتصمهم أب امنتهم كي تنقانقو كسام موداتا من تخصنعو أملاخ مئنتي كفتصمهم كا يتصلي كل ساعة سليخم نتصلي علنا بمبال يزازم مالتي قتلنا أفتا معراف كلتا اتا قندي بزعبا مصات قويتا ملس زهابهم أبزا معراف كلتا كاليتي ملكت باولوس ناب سبتا سلونكو خينا أفتا خاليتي معراف بزعبا اتي زمت حاساو مسيح بزعبا داقم مصات قويتا أبزا خاليتي معراف صبو جيريو زمهرو من زردو من مالتي إذا معرف زيها كلتا عبيتي كفالا اللوا اتا قداميتي حق زي بلسب النابل زي تغصو نتحساو مسيح وي نتتصار كريستوس بزعبو دملكت صحيف اللهم أفتا موداتا نايزا معرف زيها اتا خالي تخفال تحسو نايزيها نسخاتكم قنا ندحنت زي تحاريخم يقوم نسخاتكم ندحنت تحاريخم يقوم بمبال دما ጸጎኦም የዘኻኽሮምን ንኣምላኽ የመስግንን ማለቲ ስለዚ ኣፍታ ቀዳመይቲ ክፋል ናይዛ ምዕራፍ ክልተ ብዛዕባቲ ሕጊ ዘይብሉ ሰብ ወይ ሓሳዊ መሲሕ ከምዚ ይብል መዓልቲ ጎይታ መጺኣያ እናበልኩም ኣይትረበሹ ኣይትረበጹ ኣብ እምነትኩም ከይትናቓንቑ ከይትስንብዱ እናበለ እታ መዓልቲ ጎይታ ብዛዕባ ኣዝዩ ብዙሕ ክሕደት ብዙሕ ናዕቢ ስለ ዝነበረ ብዛዕባኡ ከይርበሹን ከይስንብዱን መጀመርታ ዘረጋግኦም ቅድሚ ዝኾነ ይኹን ምባሉ ነዚኣ ይዘረጋግኦም እቲ ዝገርም ከዓ እቲኡ ዝነፍስ ዝነበረ ንፋስ ብዛዕባ ምጽኣት ጎይታ ብመንፈስ ድዩ ወይስ ብቓል ወይስ ከምታ ኻባና ዝመጻትኩም ደብዳበ እዩ ድብል ምክንያቱ ከምከምኡ ኣምሲሎም ከም ሓቂ ኣምሲሎም ይነግሮም ስለ ዝነበሩ ከይናወፁን ከይስንብዱን ክረጋግኡ ይነግሮም መጀመርታ ብድሕሪኡ ከምታ ኣብ ላዕሊ ዝጠቐስናያ እቲ ሓሳዊ መሲሕ ቅድሚ መዓልቲ ጎይታ ቅድሚ እቲ ፍርዲ ቅድሚ እቲ ንሶም ዝፅበይዎ መፂባ ኣይመፀን እቶም ገሊኦም ከዓ እሞ መዓሲ ክመፅእ እናበሉ ዓብ ሕቶ ኮይንዎም ዝነበረ ብዛዕባ ዳግም ምጽኣት እሱ ቅድሚ ምምፅኡ ኢልዎም እቲ ሓሳዊ መሲሕ እሱ መጀመርታ ዝመፅእ
ቅድሚኡ ንሱ ክመጽእ እዩ ከምቲ ጎይታ ኣብ ወንጌል ማቴዎስ 14 ዝነገሮም ምልክት ምጽኣት ዓለም ንገረና ምስ በልዎ ከም ዝኸውን ኢሉ ብዙሕ ነገር ዝነግሮም ፍቅሪ ብዙሓት ክዘሕትል እያ ዓው ምስ ኣቦ ህዝቢ ምስ ህዝቢ መንግስቲ ምስ መንግስቲ ክልዓል እዩ ኩናትን ወረኩናትን ክኸውን እዩ ምንቅጥቃጥ ምድርን ብዙሕ ሽግር ክኸውን ኢሉ ምልክት ዝነገሮም ሐዋርያ ቅዱስ ጳውሎስ ከዓ ልክ ከምኡ ቅድሚቲ ምጽኣት ጎይታ ቅድሚኡ እቲ ሓሳዊ መሲሕ ወይ ፀረ ክርስቶስ ወይ ድማ ሕጊ ደይብሉ ሰብ ቅድም ንሱ ክመጽእ እዩ ኣብ መቅደስ ኣምላኽ ተቐሚጡ ከዓ ኣነ ኣምላኽ እናበለ ንብዙሕ ሰብ ከታልል ምዃኑ ይነግሮም ክመጽእ ከሎ ብግልጺ ኣነ ኣምላኽ ኣነ እቲ መሲሕ እናበለ ክመጽእን ኣብ መቅደስ ክቕመጥን ነቲ ኣብቲ መቅደስ ኣምላኽ ዝምለኽ ድማ ከቃልልን ከናሽውን ምዃኑ ይነግሮም ብግልጺ ኣይመጸን እንተኾነ ግን ብሕቡእ ስርሑ ጀሚሩ ይዓይ ከም ዘሎ ከዓ የጠንቅቖም ምክንያቱ ሓደ ነገር ብግህዶ ቅድሚ ምምጽኡ ብውሽጡ ውሽጥ እንታይ ይገብር ብዙሕ ነገር ይሰርሕ ንዑ ዘዳልዎ ተቐባልነት ንክህልዎ ነቲ ዝብሎን ዝገብሮን ተቐባልነት ንክህልዎ ብብዙሕ ነገር ብውሽጡ ውሽጢ ንዘበናት ይሰርሒ ማለት እዩ ስለዚ እንታይ ድብሎም ሕጂ ብግህዶ ከይግለጽ ተዓጊትሎ ዝዓግቶ ነገር ኣሎ ብሕቡእ ግን ኢልዎም እንተኾነ ብሕቡእ ግን ከዓይ ጀሚሩ ኣሎ ብምባል የጠንቅቖም እንተኾነ ኢልዎም ንሱ ብግህዶ ምስ መጸ ኣነ ኣምላኽ እናበለ ንህዝቢ ከስሕት ምስ መጸ ክርስቶስ ከጥፍኦ ምዃኑ እቲ ካብ ክርስቶስ ዝወፅእ መንፈስ ቅዱስ እቲ ካብ ክርስቶስ ጎይታና ዝወፅእ መንፈስ ከጥፍኦ ምዃኑ በቲ ምግላጽ ጎይታ በቲ ምግላጽ ክርስቶስ ከዓ ከንቱ ክኸውን ምዃኑ ክጠፍእ ምዃኑ ከዓ ይነግሮም እሱ መጺኡ ከጥፍኦም ክድምስሶም ንዓለም ከጥፍእ ዘይኮነ እንተኾነ ንባዕሉ ክሰዓር ምዃኑ ክርስቶስ ከዋርዶን ከጥፍኦን ምዃኑ ከዓ ብስራት ይነግሮም ማለት እዩ ኣብዚ ከዓ ኩላትና ክንጥንቀቐሉ ዝግባእን ንዖም ዝተነግሮምን ክመጽእ ከሎ በቲ ብሓይሊ ሰይጣን ዝዕየ በቲ ብሰይጣን ዝፍጸም ብሰይጣን ዝዕየ ተኣምራትን ትእምርትን ተሰኒዩ ከም ዝመጽእ ስቂሉ ዘይኮነ ብኣፉ ኣነ ከምዚ ኢሉ ክዛረብ እንድሕር ከም ኢሉ ደኣምኖ ሰብ ኣይረክብኒ እንታይ ደኣ ብዙሕ ተኣምራትን ትእምርትን ክገብር እዩ ብተኣምራትን ብትእምርትን ዝተሰነየ እዩ ክኸውን ስለዚ ከዓ ብዙሕ ሰብ ዝኽተሎን ብዙሕ ሰብ ዝሰምዖን ተኣምራት ርኢ ትእምርትታት ርኢ ምልክት ይርኢ ብዙሕ ነገር ርኢ ዋ ሓቂ ማለት እዩ ክንዲዛ ሓይሊ ድገብር ደኣ እናበለ ምእንቲ ክስዕቦን ከኣምኖን ምስ ትእምርትታትን ምስ ተኣምራትን ተሰኒ ክመጽእ ግና ኣብዚኣ እንታይ ጠንቂቕዎም እቲ ዝግበር ግና ብሰይጣን ዝዕየ ዕዮ እዩ ካብ ኣምላኽ ዘይኮነ ካብ መንፈስ ቅዱስ ዘይኮነ ብግብሪ ሰይጣን ዝዕየ ተኣምራትን ትእምርትን ምዃኑ ሕጂ ብዛዕባ እዚ ኣብ መጽሓፍ ቅዱስ ብዙሕ ተማሂርናን ተነጊርናን እዩ ሓንቲ ኣብነት ክንወስድ ሙሴ ተኣምራት ክገብር ከሎስ እቶም ጠንቋሎ ናይ ግብፂ ከዓ ነቲ ንሱ ዝገበሮ ይደግሙ ነይሮም ንኣብነት ታበትሪ ናብ ተመን ክቕይር ከሎ እሶም ከዓ ከምኡ ይገብሩ ነይሮም ስለዚ ሰይጣን እውን ሰባት ንምትላል ሰባት ንምእማን ነቲ ሓሳዊ መሲሕ ንክቕበሉ ነቲ ሓሳዊ መሲሕ ከሰንዮን ምስኡ ኮይኑ ከዓ ብዙሕ ተኣምራትን ትእምርትን ከም ዝዓይ እሞ ክጥንቀቑ ከም ዘለዎም ተኣምራት ሪኦም ትእምርትታት ሪኦም ሓይልታት ሪኦም ብእኡ ክድነቁን ንዕኡ ክስዕቡን ንዕኡ ክኣምኑን ከም ዘይብሎም እዩ ዝነግሮም ምክንያቱ ሰብ ሙት ከተስእ ክትሪኦ ትኽእል ኢኻ ሕሙማት ክፍውስ ብዙሕ ተኣምራት ክገብር ክትርኢ ትኽእል ኢኻ ከምኡ ስለ ዝገበረ ግን ናይ ኣምላኽ ሰብ እንድዩ ኢልካ ክትስዕቦ ከም ዘይግባእ ማለት እዩ ምክንያቱ ጎይታሲ እንታይ ኢልዎም ኣብቲ መወዳእታ ጎይታ ጎይታ ብስምካ ብዙሕ ተኣምራት ደይገበርናን ብስምካ ከምዚ ደይገበርናን ብስምካ ከምዚ ደይገበርናን ክብሉን እዮም ኣነ ግና ኣቱም ገበርቲ ዓመፃ ኣይፈልጠኩምኒ ካባይ ረሓቑ ክብሎም እየ ስለዚ ብብዙሕ መገዲ ወላ እውን ብስም ክርስቶስ ብዙሕ ሸቐጥ ብዙሕ ነገር ክግበር ይከኣል እዩ ነቲ መንፈስ እቲ ግን ብቓል ኣምላኽ መሰረት
ክንምርምሮ እምበር ንዝመፀ ሓይልታትን ትእምርታትን እናረኣና ክንቅበልን ደድሕሪኦም ክንጎይን ከም ዘይብልናን ይድመኽረና እቲ ዝገርም ከዓ እንታይ ኢልዎም ዘስሕተሉ ክፍኣትን ተንኮልን ዘለዎ እዩ ተኣምራትን ትእምርታትን ጥራይ ደይኮነ ድገብርሲ ኣዝዩ ክፉእ እዩ ኣዝዩ ተንኮለኛ እዩ ንሰባት ከእምነሉ ዝኽእል ብዙሕ ክፍኣትን ብዙሕ ተንኮልን ብዙሕ ርቀትን ኣለዎ ስለዚ ብኸመይ ዓይነት ኣመፃፅኣ ከም ዝመፅእ እቲ ቅድሚ ምፅኣት ጎይታ ዝመፅእ ሓሳዊ መሲሕ እቲ ሕጊ ዘይብሉ ሰብ ኢልዎ ደሎ ኣነ ኣምላኽ እናበለ ዝመፅእ ከመይ ኢሉ ከም ድመፅእ ብዙሕ ተኣምራት ብዙሕ ሓይልታት ክገብር ምዃኑ ግን ብሰይጣን ከም ዝገብሮ ኣዝዩ ብዙሕ ክፍኣትን ተንኮልን ከዓ ዘለዎ ምዃኑ ዘስሕተሉ ብዙሕ ተንኮል ከም ዘለዎ ከዓ የጠንቅቖም ኣብዚ ክነግሮም ከሎ እቶም ዝጠፍኡ እቶም ንዕኡ ድስዕብዎ እቶም ካብ መገዲ ሓቂ ካብ መገዲ እግዚኣብሔር ዘንቢሎም ዝጠፍኡ ኢሉ ንሓቂ ብፍቕሪ ምቕባል ዝኣበይዋ ንወንጌል ብፍቕሪ ምቕባል ዝኣበይዋ ነቲ መገድን ሓቅን ህይወትን ዝኾነ ክርስቶስ ብፍቕሪ ምቕባል ዝኣበይዎ ንኣምላኽ ምቕባል ዝኣበይዎ ኣይንደሊን ኢና ኣይንፈልጠካን ኢና ኣይትኾነናን ኢኻ ኣይንደልየካን ኢና ኢሎም ዝነፀግዎ ንሳቶም እዮም እቶም ዝወድቁ ማለት እዩ ጎይታ ከዓ ንዖም ኣብ መወዳእታ ኢልዎም ንሓቂ ስለ ዘይኣመኑ ብኽፉእ እውን ባህ ስለ ዝብሎም ኣምላኽ ምእንቲ ክፍረዱ ስሕተት ይሰደሎም እንድሕሪ ካብ ንኣምላኽ ንሰይጣን መሪፅካ ካብ ንክርስቶስ ነቲ ሓሳዊ መሲሕ እንድሕር መሪፅካ ብተኣምራትን ብትእምርታትን ብስራሕ ኣጋንንትን ጠንቆልትን ተሳሒብካ ነቲ ሓቂ ገዲፍካ ናብኡ እንድሕር ኸድካ እግዚኣብሔር ይዕገሰካ ይምህረካ ብብዙሕ መገዲ ይነግረካ ኣብ መወዳእትኡ ግን ምስማዕ እንድሕር ኣብኻ ኮነ ኢልካ እንድሕር ትፅይቕ ሃሊኻ ነቲ ሓሶት እንድሕር መሪፅካ ብኽፉእ እንድሕር ባህ ዝብለካ ኮይኑ ኣምላኽ ከዓ ንስሕተት ይሰደልካ ኣሕሊፉ ይህበካ ንቕፅዓት ማለት እዩ እግዚኣብሔር ካብዚ ከምዚ ይሰውረና እዚኣ እታ ቀዳመይቲ ፓርት ናይ ምዕራፍ 2 ክትከውን ከላ ሕፅር ብድበለ እዚኣ እታ መልእኽቲ ናይ ምዕራፍ 2 ኣብታ ቀዳመይቲ ክፋል ኣብ ክልተ ክፋል ከፊልና ንሪአን ዘለና ናይታ ቀዳመይቲ ክፋል ብዛዕባታ መዓልቲ ምፅኣት ጎይታ እቲ ሓሳዊ መሲሕ ቅድሚ ክርስቶስ ቅድሚ ዳግማይ ምፅኣት ክመፅእ ምዃኑ ብኸመይ ኣመፃፅኣ ከም ዝመፅእ ንብዙሓት ከም ደስሕት ከዓ ኣረዲእዎም ኣብታ ካልአይቲ ክፋል ናይዛ ምዕራፍ 2 ከዓ ብዛዕባኦም ይድዛረቦም ንስኻትኩም ንድሕነት ዝተሓሪኹም ኢኹም ይድብሎም ንስኻትኩም ንድሕነት ዝተሓሪኹም ኢኹም ስለምንታይ እዩ ብጎይታ ስለ ዝኣመኑ ነቲ ቅድስና ዝህብ ነቲ መንፈስ ኣምላኽ ስለ ዝተቐበሉ ንድሕነት ተሓርዮም ማለት እዩ ግናኸ ኣቱም ብጎይታ ፍቑራት ኣሕዋተይ ኢልዎም ኣምላኽ ካብ ጥንቲ ብናይ መንፈስ ቅድስናን ብእምነት ሓቅን ንምድሓን ስለ ዝሓረየኩም ንሕና ብዛዕባኻትኩም ንኣምላኽ ኩሉ ሰዕ ከነመዝግኖ ግቡእና እዩ ብምባል እሶም ብክርስቶስ ዝደሓኑ ምዃኑ ዝተፀውዑ ምዃኖም ሓቂ ብምስዓቦም ብመንፈስ ቅዱስን ብዕዮ ኣምላኽን ብምእማኖም ነቲ ሓቂ ብምሕራዮምን ንድሕነት ዝተሓረዩ ዝተፀውዑ ምዃኑ ብምንጋርን ብምትብባዕን ንኣምላኽ የመስግኖ ፅውዖኦም ከዓ ብወንጌል ምዃኑ ይነግሮም ኣብታ ቁጥሪ 14 እንታይ ትብል ኣላ ነቲ ክብሪ ጎይታና ኢየሱስ ክርስቶስ ምእንቲ ክትረኽብዎ እዩ ንሱ ብወንጌልና ገይሩ ዝፀውዓኩም ሕጂ ኣብዚ ዘበና ደሎ ዓብ ፀገም እዚ እዩ ሐዋርያ ቅዱስ ጳውሎስ እንታይ ድብሎም ደሎ ብወንጌልና ገይሩ ዝፀውዓኩም በቲ ሐዋርያት ዝሰበኽዎ ወንጌል ገይሩ ዝፀውዓኩም ስለዚ ንሕና ብምንታይ ኢና ተፀዊዕና ዘለና ብወንጌል ዲና እንድሕሪ ብወንጌል ተፀዊዕካ ኣብ መገዲ ሓቂ ኣብ መገዲ ህይወት ኣብ መገዲ ዘለዓለማዊ ህይወት ኣለኻ ማለት እዩ ኣብ ወንጌል ተተሰሪትካ ወንጌል ሰሚዕካ ወንጌል ኣሚንካ እንድሕር ንክርስቶስ ትስዕቦ ሃሊኻ ብወንጌል ተተፀዊዕኻ ፅዋዓኻ ትኽክል እዩ ቅኑዕ ማለት እዩ
ወንጌል ከይፈለጥካ ብፅውፅዋያትን ብዛንታን ብገለን እንድሕሪ ሃሊኻ ወንጌል ተደይፈሊጥካዮ ግን ኣይተፀዋዕካን ክርስቶስ ኣይፀዋዕካን ንክርስቶስ ኣይፈለጥካዮን ክትእለ ክትወድቕ ክትፀድፍ ምዃንካ ሓደ መዓልቲ ከዓ ፍሉጥ እዩ ማለት እዩ ስለዚ መሰረትና ኩሉ ግዜ ኣብ ወንጌል ክኸውን ኣለዎ ኣብ ቃል ኣምላኽ ኣብ ወንጌል እንድሕሪ ኮይኑ መሰረትና ፅዋዓና ብወንጌል እንድሕሪ ኮይኑ ግን ኣይንነቓነቕኒና ንሓዋሩ ከዓ ምስ ክርስቶስ ኢና ክንነብር ማለት እዩ ምክንያቱ እምነት ካብ ምስማዕ ድማ ብቃል ክርስቶስ ኢሉ ሐዋርያ ቅዱስ ጳውሎስ ስለዚ ቃል ክርስቶስ ቃል ወንጌል ሰሚዕና እንድሕሪ ኣሚንና መፀዊዕና ብወንጌል እንድሕሪ ኮይኑ ንዘለዓለም ከዓ ምስ ክርስቶስ ኣብዚ ምድርን ኣብ ሰማይን ምስኡ ክንነብር ኢና ነቲ ቃል ወንጌል እናፈፀምና ማለት እዩ ስለዚ እቲ ፅውዕኦም ብወንጌል ምዃኑ የረጋግፀሎም ኣብ መወዳእታ ከዓ ክምዕዶም ከሎ ፀኒዕኩም ቁሙ ኣብቲ ዘለዎ ኣብቲ እምነቶም ፀኒዖም ክቆሙ ነቲ ብፅሑፍ ይኹን ብቃል ካብ ኣቦታትና ሐዋርያት ዝተማሃርዎ ከዓ ኣፅኒዖም ክሕዝዎ ብምንጋር ኣብ መወዳእታ ይምርቆምን የበረታትዖምን ማለት እዩ እዚኣ ሕፅር ብድበለ እታ ካልአይቲ ምዕራፍ እያ እታ ሳልሰይቲ ምዕራፍ ናይ ካልኣይ መልእክቲ ጳውሎስ ናብ ሰብ ተሰሎንቄ እታ ሳልሰይቲ ምዕራፍ ድማ ክልተ ክፋል ኣለዋ እታ ሓንትን ሓፃርን ጸሎት እያ ምእንታና ጸልዩ እዩ ድብሎም እታ ካልአይቲ ከዓ ካብ ትህኪት ክሕለዉ ከዓዩ ፅዒሮም ክነብሩ ከዓ ይምዕዶም እታ ምዕራፍ 3 እዚአን እየን ቀንዲ መልእክታ ምእንታና ጸልዩ ይብሎም ካብ ትህኪት ክሕለዉ ከዓ ይምዕዶም ማለት እዩ ብዛዕባታ ጸሎት ክነግሮም ወይ ክመክሮም ከሎ እንታይ ኢልዎም ቃል ኣምላኽ ምእንቲ ክሰፍሕን ክኸብርን ቃል ኣምላኽ ምእንቲ ክስፋሕፋሕ ናብ ዓለም ምሉእ ምእንቲ ቃል ኣምላኽ ክበፅሕ ስልዩ ክጽልዩ ንዓና ድማ ካብ ዓመፀኛታት ምእንቲ ክንድሕን ካብ ክፉኣት ሰባት ምእንቲ ክንድሕን ጸልይልና ስለና ጸልዩ ምክንያቱ ብዙሕ ሽግርን መከራን ይወርዶም ስለ ዝነበረ ስለና ጸልዩ ቃል ኣምላኽ ምእንቲ ክሰፍሕን ክዓብን ክኸብርን ከዓ ጸልዩ ብምባል የማሕፅኖም ማለት እዩ ንዓኣቶም ድማ ጎይታ እሙን ምዃኑ ከጽንዖም ምዃኑ ካብ ሰይጣን ከዓ ክሕልዎም ምዃኑ እቲ ትጽልዮ ጸሎት ብዛዕባ ካልኦት ሰባት ክትጽሊ ከለኻ እንከላይ ንነፍስኻ እውን ጥቕሚ ምዃኑ ንዓኹም ከዓ ጎይታ እሙን እዩ ከጽንዓኩም እዩ ካብ ሰይጣን ከዓ ክሕልወኩም እዩ ኢሉ ንኽጽልይሎም ብምምሕፃን ንቃል ኣምላኽ ብምእዛዞም ድማ የበራትዖምን ይምርቆምን ማለት እዩ ሐዋርያ ቅዱስ ጳውሎስ ከምቲ ብዙሕ ግዜ ዝረኣናየን ዝበልናዮን እንድሕር ኣስተውዒልናሉ ድኾነ መልእክቲ ክፅሕፍ ከሎ እንታይ ድብል ከምዚ ግበሩ ከምዚ ኢሉ ዳይሬክት ናብ መልእክቱ ይኣቱን ብዙሕ ግዜ እንታይ ደኣ ሰላምታ ጽቡቕ ሰላምታ ምስ ሃቦም ኩሉ ግዜ ብኣኣቶም ሕጉስ ምዃኑ ንኣምላኽ ከም ደመስግኖ ኣብ ጸሎት ኩሉ ግዜ ከም ድዝክሮም በቲ ዝኸድዎ ደለዎ ኣካይዳ በቲ ዝነፍዕዎ ደለዎ ኣብ እምነቶም ዝብርትዕዎ እቲ ኣብ ናሓድሕዶም ደሎ ፍቕሪ ነቲ ናቶም ፖዚቲቭ ነገር ኣልዒሉ መጀመርታ የመስግኖም የተባብዖም እዩ ብድሕሪኡ ከዓ ናብ መልእኽቲ ይኸይድ ክዛዝም ከለካ ከምኡ ገይሩ ይውድእ ማለት እዩ ኣብቲ ካልኣይ ክፋል ናይዛ ምዕራፍ 3 ከዓ ብዛዕባ ትህኪት እዩ ዝዛረብ እንታይ ድብሎ ንህኩይ ካባኻትኩም ኣርሕቕዎ ሕጂ ንምንታይ እዩ ጽልእዎ ረሓቕዎ ይኮነን ብቐዳማይ ብብዙሕ ጥቕሲ ዲስካስ ስለ ዝገበርናሉ ክሓልፎ እየ ከይልክመካ ከየባላሽወካ ሕማቕ ዕርክነት ንጽቡቕ ልማድ የባላሽዎ ከም ዝበለ ንኸይሰርሑ ዕንቅፋት ይኾንዎም የባኽርዎም ስለ ዝነበሩ ካብቶም ህኩያት ረሓቑ ብምባል ንሕና ምሳኻትኩም ከለና ኢልዎም ኣብነትኩም ኢና ነርና ካብ ሰብ ኣይደለናን ከይነኽብደልኩም ክንብል ለይትን መዓልትን ንሰርሕ ነርና በቲ ኣገልግሎት ወንጌል ንሰብኽ ቃል ኣምላኽ ይሰብኩ የጥምቁ ብዙሕ መንፈሳዊ ኣገልግሎት እናገበሩ ነቶም ህዝቢ ከየኽብድሎም ከየጨንቕዎም ከዓ ለይትን መዓልትን እናሰርሑ ከዓ ነብሶም ይኽእሉ ነይሮም ንምንታይ ዕላማይ ከዓ ሓደ ነቶም ህዝቢ ከየኽብድሎም ካልኣይ ከዓ ነቶም ህዝቢ ኣብነት ንምዃን ናይ ትህኪት መንፈስ ዓሲልዎም ስለ ዝነበረ ንዖም ሪኦም ምእንቲ ክኾኑ
حوارا قدس باولوس كاليتن معلتن دا سرحه كمز دا جبره جلس سيفي دا شطه بعالكسو خمز قفيفهم عسا دا بلعو كمز دا قبورو ليتن معلتن كمز دا سرحو يلو تهزب من تخنقح آبنت آرآيا نموخان كا ليتن معلتن يسرحو نيرهم سلاز حوارا باولوس انتايلوهم نحنا خاب سب عيدلنان آبنتكم ينانيرنا كنخبرلكم سلاز عيدلنا يقبأنا خنسو كابتناتكم بركت كابت سقاوت سقاهم كنا كافل يقبأنا كوا خنسو قنا نولا حدا سبكو عايش قرنان سلازن هنا آبنت كيناكم ينا هاكاياتاي تغنو سرحو نفعي دبلم نتوم أماكلكم زلو هاكايات أبزي سرحهم دعاتو خاا كعيو نأززو من نتبابعو من بمبال نتوم انقفاز زخونو زنبورو نتوم سرح زيفتو خاا كمعدوهم كتبابعوهم نغسرحو ززوهم كا أثريرو ينقرم مالتي نتوم نفعات نتوم دسرحو نتوم جزيهم بقبو زيتقومو لخا انتاي بلوم نسخاتكم دما سناي نمقبار آيت التحكيو سناي نمقبار آيت التحكيو كابت زلكم السوهم سريحكم جزيهم بقبو تقومو لهم سناي مقبار دما آيت التحكيو كافت برخوتكم كافت اكزابير زهبكم صقاخا أكافلو سناي قبرخا قبرو منادا نتوم آمنتي النابلة نخلو منادا قنا نتوم آمنتي سناي قبرو خمدلون كا يمعدم نتوم نزام الاختزياء زي الزوابلو ما موداتا آلاليوم آي تحبروهم كي يرحقوهم كي يتسألوهم دمان تايلوهم معادوهم دا أمبر كم تسلاقن آي تغطروهم معادوهم دا أمبر كم تسلاقي آي تغطروهم مخنياتو بزعبا مسعات مهيروهم بزعبا فقري مهيروهم بزعبا بأمنتهم كحيلو عم مكراه تصنعو مهيروهم نتز نبرة تهكيد دما نخحدقو بزح مخري مخيروهم ولا فتاد حلفت قداميتي ملغتي نابسب تسلونكي ولا بأون بزعبا بتسعاري داوم بعيو داوم كبلعو خمزلوهم كيهكي خام يعيدوهم نيري أبزيا خا دقيمو أثري رخم إلوهم سلازي نازي بزادب داب بزيا ادنبلو قالنا إذا نبلو دلنا ناي تسلونكي ملغت خلطي مالتي نازي قالزي نازي دب بيزي زي إذا زنتو اللي خابا خونكين ما انتخا حفر موسو غي تحبرو كنت سألمو وكل سب تسأليني كل سب ريحيقني إيلو كابتهكي تتملي سخنك أحمانتي كبراتع ما انتخا حفر موسو غي تحبرو على لي وملكت قبورلو قل معادو دا أمبر كم تسألاها غي تقصروه كترحقو خلقاسي بتأباب ما انتخ سرح ما انتخ التبابع إنا معاد كادا أمبر كتسألوه خمزي بلوم كا ينقرم أم وداتا أملاخ سلام يهابكم بمبال يمرقم مخنياتو عالم تهبكا سلام سبات زهوبكا سلام كنتو سلازوخانا موداتا ونسلازي بلو اتنى حقن زل عالمون سلام حاقوس كاب أملاخ سلازوخانا أملاخ سلام بعلو سلام يهابكم بمبال إذا ملغتزي أنا بأولوس بعلي بإيدي يتصحفو اللخو أنا بعلي زي صحفكوه أب كل الملغتتاتي كا ملكتي مفلتاي أنا خمس جيري يتصحب بمبال بخالق نعو بزمساسل دبدابيتاتن ملغتاتن كيت تاللو سحوت مهرو خي مهارو بإيدي يتصحفو لكم دلخو إذا خا أب كل الملغتتاتي ملكتي بمبال يفلتهم سلازي اتن سلسة معراف أبزا حلفة سلسة سومون نفس وقف عربي بسفح زرعانين حصر بدبلة اتن حافشة ملغتي نزيعة يمسلا تسنيلكم سلسة سمعكم نيك زيابير آمنا خابت قبرو تسألو تسنيلي سمعكم كان فقادك زيابير نلومي أبزا أخلن نايو على تاوي مزمور كم تلمود كام محبر كتزمور لنا ناباهم قاعدة تزيها لي أنا اللي قدم محدثة الشيء الحاس كبيرة رمو دحانت ميز حافتي سلازبالك ما بخير أنا صراحة سيبالي بل داز حافتي مع هيك ناس كيشنا وانا تكمري
فعليكم جيتا فات زي أملاح تمسجن يكون زي بقاله وتسمع لنا دياقون حمنا تمهرني بلبنا حضره رحت اللي تفكر بيتها الخزمة كان فعلا فكذا كندي تفكر بيتها كندي تحالي كندي تفكر يسوس كندي تحالي يقبأك لكل خبري هاليلويا هالي نفسي زمري نغرن مدحام كي دمتخي عالعلي عماك القواي بحق الزلالي مدحان بيسوس يون دابلكي نقاري لعلاب بليون تقويتا خبري كندي تفكر قويتا غندي تحالي كندي تفكر يسوس كندي تحالي يقبأك لكل خبري ردي خاني خاموس مكاك توعي ناي حفرة فرحن قول بابي قليعي دحري دقيم قويتاي آفي حتمن عالم تورايت ناتي أيكونات عملخ وداسي عمين عخايخون كندي تفكر قويتاي كندي تحالي كندي تفكر يسوس كندي تحالي يقبأك لكل خبري حقنيا برهان خلو تبر بصدقي تبجو بفرت مارخ نسخا بينخا يسوس نزراوي تسفاتهم رسوعات حياوي سمراوي زوادقة العب زموتة زمودقة العب زموتة تحوي كندي تفكر قويتاي كندي تحالي كندي تفكر يسوس كندي تحالي يقبأك لكل خبري سمكاخ تويسكس سمكاخ وجي أنس نزل عالم كساب تازلخو به وتاب عالم بمنفس قدوس كاتب عتمليه آفي حاتم من فريه نعابي محرت كاقناك وجه كندي تفكر قويتاي كندي تحالي كندي تفكر يسوس كندي تحالي يقبأك لكل خبري آمين لتوهبن عبدالله مسكن ماري ملاح تسمعنا ديكون حمد لا تسمع لنا فهمت مزمور تينكيو እግዚአብሔር ጸጋ ይብዛልኪ نخلنا كندي تفكر قويتا كندي تحلي كندي تفكر يسوس كندي تحلي يقبأك لعلو كل خبري بمبال بزوح تحستو زلوا أزيادس بالمزمور كنسمع صنيحنا امبار سدرا እግዚአብሔር بزعبا ዛ مزمور زلنا أستنتنو كان مصحف قدس بتقسعات سنينا نيشي مجلس خنجبر ناباهم قد مغلت صوم تزميرا نيرا زيان ذكرى لنا مع معمول زميرات لنا نيرا علت 10 ديسمبر مشين ناباهم سدرا እግዚአብሔር دياقون مخفتن دعاني فرويني ايش يا حفتنا فروين انكو عبد السلام اتاخي قاع السلام صنحكم سوري دون قاعتي ما مسعى تخيط خوني زي بالمزمر داويت
ምዕራፍ 23 እግዚአብሔር ጓሳይ እዩ ዝጎለኒ ይብለይ ኣብ ሎሚ ዕሾኻ የውዕለኒ ትብል ስለዝሓልየልና እሺ ሓፍትና ፍሮይን ቃለ ሕይወት የስማዓልና መዝሙር ዳዊት ምዕራፍ መበል 23 እግዚአብሔር ጓሳይ እዩ ናይ ብሓቂ እግዚአብሔር ስለ ዘፍቅረና እዩ ኣብ ሎሚ ዕሾኻ ደውዕለና ናብ ዝዓርፈሉ ማይ ዝመርሐና ዝጓስየና ቃለ ሕይወት የስማዓልና ሓፍትና እልልታ ናባኽያ ቅድሚኣ ግን ኣቤ መልአከ ሰላም ሓንቲ ጥቕሲ ሂቦምና ኣለዉ ምዛ መዝሙር ትኸይድ ቀዳመይቲ መልእክቲ ጴጥሮስ ምዕራፍ 5 ቁጥሪ 7 እያ ንሱ የሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ እያ ትብል ቀዳመይቲ መልእክቲ ጴጥሮስ ምዕራፍ 5 ቁጥሪ 7 ንሱ የሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ ቃለ ሕይወት የስማዓልና ኣቦና ሓፍትና ፍረወይን እውን ቃለ ሕይወት የስማዓልና ሓፍትና እልልታ ናባኺ هذا ديكون تا وانجيل يوحنس معرف 3 فقد 16 السان وانجيل يوحنس 15 فقد 13 كلتين حدا اللي ماشي أمبلنا تنامي جمع حرا معرف 3 فقد 16 أملاخ بتحدا ودو زآمن كله نايزل ألم هيوت من انتكرا كبنبر كيت أفئسي نودو بجاك ساع زهب ساع كندزين على مفكرة معرف 15 فقد 13 سبني هيوتو أبكن دعاره بجاك حلف كابزيز عبي فقري البون آمين قال هو تسمع لنا نايقويتا فقري نايقويتا حاليوت زقال ساعة تقصتاتين تواهيبنا نادلوا 4 تقصي أبونا أبي ملأك السلام حفتنا فروينة حفتنا للتا قال هو تسمع لنا الشي نحاد غلط عدل كهبيه مزام مزمورنا دخدات تقصي كان مصحف قدوس أنا دم خذت يا قحوة اسمع مرتمني داويت مئتي كحدك صراحة مش تسي مزمور مسكان عندي في كله أفتاني كله أمس جني لعلب يعني نتوقيت لخبري تلتاني حامو كله خندري نيجي أبيهر بلل بللو نيجي أبيهر وحاجوس تجزؤه أبقى بقلتام زو أبيهر أملاك مقام سلطو نسو جبرنا بعلاتنا يكونان نحناس هزبون أباقي مقاسينينا أب دقيتاتو بمسكانا أب أتصدون بوداسي أتو أمسغنو نسو مخا أبارخو أبيهر سنايمو تقون زال عالم أمنوتخا نولد ولدو ينبر توسي مسعد خير كوينا تسمعاتني آمين قال هو تسمع لنا هو يقبأك لعل كل خبري كتب لساني مزمور داويت مبل ميتي عبود رحادة صفحة مشتى ما مرتمنيت قال هو تسمع لنا حراين بارك المغلطة صوم تزميرا سلزنبرت شعوهم بزوح تقصات تواهبو نيريو عبتناتنا نوتبوك مزقيبنا نغلينا بزوح تقصات اللو أبزي أخلنا نحجي نززمركي ماما ترحاس نقول لهم نزع مزمور بتقصيد استنتنكم نقول لاتكم زيابير قالي وتسمع لنا حرايك أبزغت سيلنا نايزن أبدا حالفة سلسته معالتات زرعاناين ناي حورا قدس باولوس ملأختي قاليت ملأختو ناب سبت سولونكي معراف حادة معراف كلتا معراف سلسته أبزن سلستين معرافات انتاي تماهيرنا بفولي دستنتنايو برقص كله تغمدي بلو قال يكون معراف تقسي لهم بملؤ هيوت ذهبن أزي أقداسي صحفني نقول له نقلص جزية سلازي لجن كابزن سلسة معراف
ናይ ካልኣይ ተሰሎንቄ እዚኣ ተማሂረ እዚኣ ተረድየ እዚኣ ኣስተንቲነ ወይ ድማ እዚኣ የተረድአትንን ሕቶ ኣለኒ እንብሎ እንተሃልዩ ናባኹም ግዜና ምእንቲ ክንጥቀመሉ ቀዳምነት ክህብ ቅድምቶም ዓበይቲ ዝዛረቡ ኣቦታት ቅድም ዝዛረቡ ከይበልና ሓሳብ ደድ መፀልና ግዜና ክንጥቀመሉ ምእንቲ ናባኹም ኣብ መወዳእታ ኣቦታት ዝህቡልና ስለ ዝኾኑ ቀዳሞት ናባኹም ናብዞም ምሳና ኦንላይን ዘለኹም ምዕራፍ ክንዲዚኣ ቁፅሪ ክንዲዚኣ ኣውፅለይቲ የልኩም ንብስክሪን ከዓ ከውፀልኩም እየ ዳርኣኹም ምእንቲ ዳንበብኩም ከተስተንትኑ ሕቶት ኣለኩም እውን ኣቦታት ኣብ መንጎና ስለ ዘለው ክምልሱልናዮም ድኾነ ሕቶት ኣለኩም ኣብዘን 3 ምዕራፍ ክትሓቱ ትኽእሉ እዮም ወላ ሓፈሻዊ ኣነስ እዚኣ ተማሂረ ኣብዘን 3 ምዕራፍ እዚአን ተረድየ ወላ ሓንቲ ነጥቢ እዚኣ ሒዘ ኣለኹ ንብላ ሕራይ እምበር ቶም ካልኦት ክሳብ ተሓስቡ ክምለሰኩም እየ ግዜ ክህበኩም እየ ኣቦና ኣቤ ቀሽ ተስፎም ምናልባሽ ቢዚ ከይትሉ ነፃ እንድሕር ሃሊኹም ግን ገለ ከተካፍሉና ናባኹም ይቦና ማማ ባዛም ኳ ሰላም ኣተኺ ወላ ዞም ድሒርኩም ዳኣተኹም ናይ ሎሚ ሰማዓኩን ከይትብሉ ድግማ ናይ 3 መዓልቲ ደሎ ናይ ዳሓለፈ 3 ዓርብታት ድተማሃርናየን ናቱ ድግማ ወይ ሬቪዥን ስለ ዘሎ ኣብተን ዳሓለፈ 3 ሳምንታት እንታይ ተማሂርና እዚአን ተማሂረ ምክንያቱ ኣትሊስት 6 ሰዓት ጊዜኹም ከፊልኩም ኣለኹም ንቃል እግዚኣብሔር ኣብ መዓልቲ 2 ሰዓት 6 ሰዓት ስለዚ 6 ሰዓት ሙሉእ ንቃል ኣምላኽ ጊዜና ሂብናዮ እዚኣ ተረድየ እዚኣ ተማሂረ ክንብል ንእሽተይ ከዓ ግድነት እዩ ወላ ሓንቲ ኣይሓዝናን ኣይብልኒ ርግፀናዮ ብዙሕ ነገር ምስቲ ተንብቦን ምስቲ ናይ ነዊሕ ዓመት ተመክሮን ብዙሕ ሃብታም ዝኾነ ሓሳብ ኣብ ውሽጥኩም ከም ዘሎ ይርድአኒ ኩልኩም ካብዚ ንሕና ኣብዚ ጠጠው ኢልና ንገልፆ ንላዕሊ ሓሳባት ኣለኩም ስለዚ ንሕና ከዓ ክንመሃር ምእንቲ ሓሳባትኩም ኣካፍሉና ኣነ እዚኣ ኣስተንቲነ እዚኣ ተማሂረ እንብሎ ማለት እዩ ምስ ግዜ ክንከይድ መምሲኻ ሶሪ ሚት ገይረ ሕጂ ዳእቲ ደለኽ ገዛ ሞ ኣይ ተኸታተልኩም ፀኒሐ ሕጂ ኣቴ ብሩኽ ምሸት ምስየና ሰምዓኩም እየ ቴንክ ዩ እሺ
أبزانا إلو متراي كمان سنة تنسلسين معرف تسموق عبيلنا خنرين سنة هنا حافتنا عللتا زابير تصوغو يبزحلكي ناباخي مدرخ أنا سنشتي يخبل كاب كله بزح نجار تماهرنا كابس كل المعرفات بفولي جناب زحالفت عربي استمهرنايا تا سناي جبرن من ما نمزبل أنا محط حياتي تاني مو كافت مجلس سيسي زابير ناي سرعة أملاك كم زخونة ناي زرق أملاك كم زي كونه بمسرع كتقبرهم زلك مجمرة نتيك قدامي نتي أماني خت سناي نجار تكبر بدي حريق نتي زي أماني بسرعات كمي كم كت نتسناي كتقبر والاس سرعات كم زلو نعون تماهير بفولي مالتي كافت خلو مالت كافت خلو تماهرني بزحسي بفولي كأزيا أورتيك سيزة طريت لي مالتي زي أخذ ندليا عليو تسمع لنا حفتنا عللتا تذكركم ما تمالي عربون حاتي تاني راب زعبازيا سناي جبر نمن ما نم ديكون اندبل نزغونا ديكونان بمعره كنحجز ويطبو كنقبر زلنا إلى مسحاتته تابي مرقيتا من اللي سمولا نيروم نخلو باب سرعاتو صبو كم دقبر اكزيابير قدامنت نتحاوخا إيلوم آبنت أمتيومون تقي سمولنا نيروم نزي أستنتينيا ياتب لنا دلا عليو تسمع لنا حفتنا عللتا تينكيو اكزيابير بارخكي آمين الشيخ خالوت انت هايتم مهيرنا عبز سلسة سومون رقص أنا سقيلكم أيكونكم من كوفيلكم تمسيز لهم بزحت سمعيكم دلهم هراي آيفون يوم عاتيكم دلهم حفتنا فرويني وي حفتنا سنايت نايمن تخون يتكحفا بالكدلقي أنا دي أقول سمرة إذن فهن مو أنا أبعد استمهر فوق أنا سناي مقبر كسلكي عيد سلكي إزبل معناته كل جزيت قال أملاح كتولون لحكي ناسي على حد جزيت كم سمتن كسبت دبلنا عند حد قبرنا ندفريت نملسي نامخ نملس كم دي برنا تردي على أيون نزقل قلونا بوتاتنا كنقبر لهم قبونا أيون الساعات تردي بتتصحفكم مثل زوله أبزنا يقول إنسان بس تماهيرة مالتي أبزن معرفسي thank you الشيخ علينا زابير باركي آمين حفتنا فروين غان تاعتب لنا تانيحا سناين مقبار كنسلكي خمزي بلنا وبزوح سب نبيت أملاخ متصب بزوح منفساو بروغرام قبر بزوح ناي سناي تقبار بروغرام أو يجمر مو أمونغو يعنكف لبو يسبر يقول دا ندحري تبل مو فتسيمنا سناين مقبار كنسلكي خمزي بلنا نتصبغ تقبار كنتقهمبر ندحريت كنبل كم زي بلنا خنعنكف كم دي بلنا إن قبرو خلو نخبر أملاخ إلنا نمدهاني عالم إلنا ندحر نقبرو خينا عين عنكفنينا كساب مولي هيوتنا سنايننا قبرنا خنفقاد أملاخ كنملالس ياتا مخري على إتقاء كمتي تتصحف زحالة بقدامي ديسكاس دقبرنا الله حورا قدس باولوس زبولم نقلقلت أملاخ قبو مخانو خنحقز كم زقبئنا إياها أكتب السانحة عليه وتسمع لنا إجابير تصوقي بزحالكي بقدم عيون مولئي ديكوني سمع لكم هو سمع صباح الرمز سمع كلام مፅላይ ከዓ ነገልገልትና ብጥዕና ካብ ፈተና ከዓ ክሕለው ኩሉ ብፀሎት ከዓ ክንሕግዞም ኣለና ማለት እዩ ንፀል ኣለና ንሕድሕድናስ ምፅልላይ ትክክል حوارا قدس باولوس أم مأتون أم موصين كل جيزة انتهي دبل ጸልዩልና ንሕና ከዓ ስሌኹም ንኣምላኽ ንመስግኖ ስሌኹም ንልምን ይድብል እሞ ከምቲ በቐዳማይ ዲስካስ ዝገበርናሉ ጸሎት ጻድቕ ብግብራ ብዙሕ ያተስልጥ ሓደ ሰብ ሰማይ ክዓውፅ ይኽእል
ዝናብ ከዝንም ይኽእል ክሳብ ክንድዚ እግዚኣብሔር ንደቂ ሰባት ጸጋ ሂቡ ነቶም ቁንዓት ጸለይቲ ማለት እዩ ስለዚ ጸሎት ስለ ድሰርሕ ኣብ ንሓድሕድና ከይተሓከና ኩሉ ግዜ ኣብ ጸሎት ክንዘኻኸር ስለ ኣገልገልትና ክንጽሊ ኣብ ንሓድሕድና እውን ክንጽሊ ክንደጋገፍ ብጸሎት ከም ዝግብአና ኣስተንቲነ ተማሂረ ትብለና ኣላ ማማሙሉ እግዚአብሔር ጸጉ የብዛሓልኪ ቴንኪዩ ቃል ሕይወት ተስምዐልና ዲያቆን ህይወቴ ማማ ሕይወት ወንሽተይ ክብል ደላና ከዓ ቁርተ ከስተንትና ዝደልስ ኣብቲ ኩሉ ተባሂሉ እንድዩ ኣብታ ሃዋርያት ጳውሎስ ኣብቲ ናይ ዕግርግር ገብሩ ከም ዝነበሩ እቲ ናይ ምምፃእ ናይ ሕቶታት እንዳገበሩ ናይ ክርስቶስ ምምፃእ ዕግርግርን ተኣሽሙ ምስማዕን ይፍጠር ከም ዝነበረ ሕጂ ኣብዚኣ ከስተንትና ከለኹ ኣብኡ እንታይ ይብል እዚ ክመፅእ ከሎ ኩሉ ግዜ ክፍኣት ዓመፅ ኩሉ ክመፅእ እዩ መከራ ኩሉ እቲ ሽግር ዝኾነስ ክመፅእ ግን ኣብዚኣ ቁርተይ ተኣሽሙ ክብላ ትደሊ ተፃናንዓናሲ እቲ እምነትኩም ኣብቲ እምነትኩም ጠጠው ክትብሉ ከም ዘለኩም ኩሉ ግዜ ሲ ነቲ ዝመፅእ ሽግር ሲ በቲ ናይ ክርስቶስ እንተኮይኑ እቲ ሽግር እንድሕር ናይ ብሓቂ ክፍኣትን ክስታይን ኮይኑ ኣምላኽ ወንሲ ከም ዝቆፅዖም ንስኻ ግን ተቀዳዲምካ ክስታይ ክትገብር ከም ዘይብልካ ኣብቲ እምነትካ ስጠጠው ክትብል ከም ዘለካ ተጊኻ ክትሰርሕ ከም ዘለካ ኣብቲ ወንጌል እንታይ ይብል ከም ዘሎ ክትርዳእ ከም ዘለካ ጥራይ ክስታይ ዘይኮነሲ እቲ ዝኾነ ዕግርግር ክመፅእ ከሎሲ ብፍቅሪ ሰላም ክትሕዞ ከም ዘለካ ኢላ ብጀነራል ክሪኣ ከለኹ ነዚኣ የስተንትና ምዝ ሕጂ ዘለናዮ ኩነታት ከዓ ልክዕ ምስኣ ትኸይድ ኮይና ተሰሚዓትኒ ሽግርን መከራን ዕግርግርን ዓመፅን ኩሉ ኣሎ ብሕጂ ናይ ብሓቂ እሞ ንዓኣት ነዚኣ ሕጂ ዘለናያ ተብርህ ኮይና ተሰሚዓትን እዛ ሕጂ ምዕራፍ ክልተ ነበላ ዘለና እሞ ኣቦታት ከዓ ይመልኡልና ወይ እሳ ቁርተይ ብከምኣ ክስታይ ገይረ ኣስተንቲነ ቴንኪዩ ቃል ሕይወት ተስምዐልና ጽቡቕ ኣስተንትኖ ማማ ሕይወት ኣብቲ ቤተ ክርስቲያን ብዛዕባ ምጽኣት ጎይታ ብዙሕ ሕቶን ክሳብ ናዕቢ ኣብቲ ቤተ ክርስቲያን ተላዒሉ ነይሩ ሐዋርያ ቅዱስ ጳውሎስ ታደ ጸናንዖም ንኩሎም ንዓና እውን ትጠቕመና ማለት እዩ ዝኾነ ነገር ክፍጠር ከሎ ኣብ እምነትና ክንጸንዕ ከይንነቓነቕ እምነትና ሒዝና ኣብ ሓቂ ደው ክንብል እምበር ምስ ደዓበደ ከይንዓብድ ከይንበኣስ ከይንከራኸር እቲ ሕነ ምፍዳይ እቲ መቕጻዕቲ ናይ እግዚኣብሔር ምዃኑ ናትና ዕዮ ኣብ እምነትና ምጽናዕ ጥራይ እቲ ድቐጽዕ እቲ ድፈርድ ሕነ ድፈዲ ከዓ እግዚኣብሔር ነቲ ድዕገርግር ነቲ ድህውኽ ነቲ ቤተ ክርስቲያን ዘሳድድን ዘናዓብን ቅዱሳን ዘሳቕይን እግዚኣብሔር በዓሉ ክቆጽዖ ምዃኑ ንሕና ግን ብትዕግስትን ብፍርሓት ኣምላኽን ኣብ ቃል ኣምላኽ ጸኒዕና ብእምነት ጸኒዕና ክንሓልፎ ከም ዘለና እያ ኢላትና ኣዝያ ዓባይን ኮር ናይዚ መልእኽትን እያ ቃል ሕይወት ተስምዐልና ማማ ሕይወት ቃል ሕይወት ተስምዐልና ቴንኪዩ እሺ እቶም ካልኦት ከዓ ናባኹም እዩ ናይ ሰለስተ መዓልቲ እዩ ስቕ እንድሕር ኢልና ኣይነበርናን ማለት እዩ ናይ ሰለስተ ሰሙን ትምህርቲ ስለ ዝኾነ ኣብ ውሽጢ ሰለስተ ሰሙን ወላ ሓንቲ ሓስኩ እንተኢልና ተኸብድ እያ ማለት እዩ ሕጂ ስክፍታ ገለ ተኮይኑ ደሰክፍ የብልና ንሓድሕድና ኢና ኩላትና ተማሃሮ ኢና ኩላትና ደቂ ክርስቶስ ኢና ደስ ድበለትና ኣነ እዚኣ ተማሂረ እዚኣ ተረድየ እዚኣ ዝክር ንእሽተይ ነጥፍወላ እዞም ኣቦታት ከዓ ኣባ ተስፋ ክገብሩዋ ንኾንቱ ዲና ደኣ ስቒልና ቤተ ክርስቲያን ኣብሪህና ጠጠው ኢልና ነብል ዘለና ንደይካታተሉና ድዩ ከዓ ምእንቲ ከይብሉ ቦታት እዞም መምህራና ሒዘና ትኸይድ ኣላ 15 ደቂ ጥራያ ተሪፋትና
10 دقيق نبوتات يا 5 دقيق نابهم ኣይተረድአናን ማለት እዚ ናይ 3 መዓልቲ እንተተማሃርናዮ ዓርቢ ወላ ሓንቲ ሓዝናን ማለት ድዩ نوت دياقون حاوي بقدامي دا تردي أنا برحجي أنا أتهون ديمسي وتيزاني هي قلنا بقدامي سي حجي فرويد تحفتنا تقلصاتني ها نقول خنصلي له خمس قبعنا نأمنتن زي أمنتن مخنياتو زي أمنتي زقلقلو أب نفسنا خم بعد دكتورات إلى بقدامي قلت يعني ريد دكتورات مسلتي قال مسلتي سي ندحر كل جزء أبصلت كات ذكرهم كونكاس بجوبو كريخا بجوبو كحكموخا إجزابير أبقوم كحدر خيلي بتستخدم تسألي قال ولا دي أمنت ولا كانت مالس حكمنا دكتورات كنا بتكلمنا أنا أمن نسي كندي تعيا دكتورات له كندي كأن سلا جنزبو من سلا بيزنسو من زعيو قالو دي قدسهم نايتي هيوت نايسب مالتي هيدا أب خمي تقوملاتات شانس بخمي لايسنسهم ولا زي تمهرون لايسنس فيك جزيهم زموت له بعد هندنا أمنتي بهالحجي مالتي حجي نزياتهم ولا أمنت زي كونوا خلوا ولا بوديزم كونوا ولا زي أمنت يكونوا أنت لا تسألي خاص إجزابيهر أبقوم حاديرو نعخا بخمنتاي يدحنكا أيتفلت إني خاص لذي كنسألي أنت دا أخينا نخلو خنسألي نخلو ماكينة دزور مسكندي علاماتي خات الزاور حجي تزور ماكينة مالتي بهايوي يكون أبقلي يكون مسكندي أمنت مسكندي تقوم قلت مسكندي شيء أنا بلغت مسكندي دمس تيتني خات غيد لذي كاب حدقا نختحلو كاب كله نقر نختحلو كتسل لك أنا أمان نزي أمان انتبها هيلنا نيرنا مالتي زي أنا بقدمي زي أستبها هيله دابير بدلا يجيرس لزعي بزي أمان تجيرون معها غد إحنا كخيلي زي أمان تخا حجنا من ده بسرح تسرحي 5 أم ولا طلع عليتات مالتي الصغا بتي اتخذوا أكايدا بتي ناتكا كل نجا كمان أنت عينة أملاخ يا تملخ إلهم كمان كبلو يخد أنا مس بوديزم زهم خانو سبات يسرح نيره جن زجبرو من قصاص بوديزم كوينهم إلى كافتي صلوت كبلع خلاه دي ولا كافت زخون زجبرو ولا كاميرا يهلوه ولا زخون عينتي يهلوه God is my camera إذا كل شيء ولا أنتم قالوا عدي ولا أنتم سبدي حجي كابز تبقي سومسي أبتي زلنا هايمانوت بتعمي صبق الرأي كم زنبرم أبهي وتي سرحلو زنبركم مالتي سلازي السخاء أمان بوتا خير كأمان مهلو كتلوت إيبل كان اتتأمنو أملاك أبزخون عينة أمنتي هالو بت أمنتك كتحفر كم زي بالكا أبقادقة كتمهرومن كترئيومن تقباراتك كترئي من قصقاسناتك أكايداناتك أمنتناتك أبلعلي خازلهم أمنت انتاي مخانو كترئيس أقداسي يسلازي نأمانن دي أمانن حدا عين السب كتكون كم زلكا بأزيتات تماهيرنا مالتي كمون عنطوين هاي مناش ما حفتنا يود حفتنا مقاليت آتونيرا نأمن تخاخة تسألي نمان مسبك تسألينا على ملئتك تسألي بزي قدس أفلا لا يهالوكا جن حانت ما عاد تسب كردو خمز خيل ولا ببوليتيكا دي ولا بعد دي ولا بزخون عينة من قدي سب يدفع يموت زي كونه نخدي حني الكاخد تسألي لك حدا ما عاد هاك ذابيه الرديئو السو كافت السخاق عندي عمتها زوحد بالكايو السو قديم كاخد نتسي خيلي قديم كان إجزابير كرخبو خيلي وي إجزابير سي بمجرش غيركم بعد سؤال حجي ولا زسادو دزو نبرو بخوم عينه نعنات بزح تمرت لنا كم مصحف قدس نمهارو إن كنحلل كأ خم زي بلنا محلال كأ سيد أنا كحلل كأ راح يزدلي نحنا جن كنحلل كم زي بلنا إجزابير ناس بيو خم دلنا خمتين أبونا أبراهام أبونا إيوب ولا عسرت دك ودي له خلو عسرت خامل سودتك قالو عسرت خلتني مدحن كاب زربا كجاجي خيلي كي تحلل جن السهاب السخالة عندنا قولتنا ون كل جزء تسفى زقرط ناي سيد أني تسفى زي قرط كا جزء أبير مقانو كنصب يوم جزابير مصب بيننا مقانو تي نهناون كريو يدليو أما شرشاس أنت عين السبتنا قلت إحنا دينا سلشو شوي لنا نقدفو نخحدنا أملاخسي تسفى نقرصي ويس سقع كتصبوي سقع بكا زل على أسئلنا
ክንፅበ ከም ዘለና እዚታት ተማሂርና ብሓፈሽኡ ፅቡቅ ጌርካ ክትምህረና ካብቲ ኣገላልፃ ይጠፍኣካ ኸውን ካብቲ ገለሻሉ ነምፅኦሞት ሓሳባት ግን ፋሕ ክብለካ ስለ ዝኽእል በዚ ምክንያት ዳ እምበር ትምህርቲ ኩሉ ዝርዳእና ኣብ ተግባር ከነውዕሎ ከዓ እግዚኣብሔር ይርዳእና ቃል ህይወት ተስማዕልና ይቀኒለይ ከይኮን ሓወ ማማዛ ቃል ህይወት ተስማዕልና ንኩልኩም ደስተንተንኩም ዘንበብኩም ዝጸለኹም ንኩልኩም እግዚአብሔር አምላክ ፀጉ የብዝሓልኩም እምበኣር ሕጂ ናብ ኣቦና ኣቦይ መልአከ ሰላም ከሕልፈኩም እየ ኣብ መንጎ እንድሕሪ ሓሳብ ሃሊኩም ከዓ ነቦና እዚ ኣላትኒ ኢልኩም ከዓ ኣፍቂድኩም ቅድሚ ምውዳእና ሓሳብ ክትቡ ትኽእሉ ኢኹም ግዜ ተለና ሕጂ ግን ናብ ኣቦታትና ከሕልፈኩም እየ ዲያቆን ሓወይ ሓንቲ ሕቶ ነይራትኒ ክትብርሃለይ ደሎ እሺ ሓራይ ማማ ወላ ትረፍ ዳሕራይ ክትካል ማለት ተምፃ ሰዓት ኣኺልኩ እንኳን ሕተት ያ ወላ ብደ ቅፅል ትምለስ ሽግር ማቴስ ምዝ ሕጂ ነብላ ዘለና ኦኬ ኣቤን እታ ምሳሌ ኣብታ ንዓኻትኩም ንድሕነት ዝተፈረኹም ኢኹም ትብል ታርእስታ ኣብታ ቁፅሪ 14 ሲ ነቲ ክብሪ ጎይታና ኢየሱስ ክርስቶስ ምእንቲ ክትረኽብዎ እዩ ንሱ ወንጌል ገይሩ ዝፀዋዓኩም ሕጂ ሪፈረንስ ናታ ይርኢ ነይረሲ ኣብ ሮሜ 8:28-30 ነቶም ንኣምላኽ ዘፍቅሩ ከም ምክሩ እውን እተፀውዑ ግን ኩሎም ምሰናዮም ከም ዝደገፎም ንፈልጥ ኢና ነቶም ቀደም ዝፈልጦም ንሱ ንብዙሓት ኣሕዋትሲ ብኸሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓታቶም ከዓ ፀውዖም ነቶም ዝፀውዖም ንዓታቶም ድማ ኣፅደቆም ነቶም ዘፅድቆም ንዓታቶም እውን ኣኽበሮም እዚኣሲ ብሕፅር ክስታይ ኣይኖ ተረዲኣትንላ ግን ቁርብተይ ከቢዳትኒ እቲ ናይ ቀደም ዝፀዋዕ ምስ ከመይ እዩ ማለት እዩ ቁርብተይ ከብርሁልና እንተኽኢሎም ኣቦታት ወይ ንስኻ ቴንክዩ እሺ ምስ ጊዜና ክንከይድ ሕጂ ኦረዲ 18 ደቂቃ ጥራይ ተሪፋትና ደላ ክልቲኦም ኣቦታት ሓሳብና ክቡና ስለ ዝኾኑ ፀሎቱን ኣሎ ከም ፍቃድ እግዚኣብሔር ኣብ ድመፅእ ደሎ ክንምልሳ እዚኣ ከም ፍቃድ ኣምላኽ ኦኬ ቴንክዩ እሺ ቴንክዩ ማማ راي كلكم كما يوعلكم كما يمسيكم كما يكأنيكم تبير أملاخنا زتا مسجنة يخون دقيمنا حس حدش عمت دق سلام دق فقري دق حدقات دق نسحا إنخون اللو عمد ما يقبر لنا برهان لدوتو دما أملاخنا بدحنا سلام يبصحنا حونا دياكون محري قال هو تسمع لنا تم كلهم زقباء زلهم دما كابز زغنية ناي سلسة عربيثات ناي كالاي تسولونكي كاب سلسة معرف ترداكم زستنتونكم حسابكم كتبوا كتبا زمسهم نخلكم بجابير زمن أقلقلتكم يبارخ
أبتا معرف حدثي مصات قويتان فردون ياتبل اتحنتي كفال اتي أرستي كتريو خلخا كسمع خلخا يفرح كايو مصات قويدان فردون مخنياتو فرد أملاخ يقباي زي بهالو ايو فرد أملاخ دما ابتداق ماي مصاتو حنسابن نحوارون ايو امو فرد أملاخ حق أنيا فرديو فرد أملاخ يقباي زي بهالو فرديو فرد أملاخ دما زل علماوي فردي ايو جن أملاخ زفردنا أبتي معرف حدا قطر شمانتن تداري إنا يسني نتوم نأملاخ زي فلتون نوانجيل قويتا يسوس زي إزازون بهالهالتا حوي حنا كفاديم إيو سيابيهر يقريب للنا اتوم بهالهالتا حوي حنا زفدايو نتا بهالهالتا حوي حنا مفداي طرح يكونان قنچل أبيلنا كنوسدا اتوم بهالهالتا حوي بحنا زفدايو انتاوت يوم من يوم نحنا خنا منينا نمثل نحنا منينا لومي خلتنا قرقلي صوم الله تم حدا نأملاخ زي فلتون نقول وانجيل قويتا نا يسدما زي إزازون تم حدا جرسم تأم نأملاخ زي فلتو يوم اتم حدا دما نوانجيل قويتا زي إزازو يوم اتم نوانجيل قويتا زي إزازو نأملاخ أي فلتون يوم كنبلا ما ينخلنينا أما فلات إن مئزازن تان وانجيل قويتا يسوس زي إزازو وتبلزلا زيادة نتوم نحنا نأملاخ نفلتو إنا النبل 4 تتأمقنا ولدو دتتصوعنا بوانجيل كن مرح نوانجيل كن إزاز قال وانجيل دما خنفصم زقبأنا نوانجيل قويتا نسمع عنبر زي نؤزازو نببنبر زي نقبرو نمهارونبر زي نبرلو كي كون تنقبر قبأنا كنت انقاق قبأنا خسياتو مخنياتو فرد أملاك اللي لا يكونن أما نتو من أملاك زي فلتون نوانجيل قويتا يسوس زي إزازوان سي بحال تحوي كفاد يوم ايو مسعات قويتا يترفني تناقل لنا مسعات الله معالتاوي دي كونس every second وين اتن كل خاكم قبرو زفاد يلو نعلم زي السنابو تلو دك سبات دما قبرنا تسيرنا ان تنسألو كايم تقبرنا دما كاب أملاخ دومزنا
እንقبلሉ እዩ እቲ እዚ ዝዛረብ ዘሎሞ መወዳእታና ክጽብቕ ሕጂ ንኣምላኽ ዘይፈልጥ ንኣምላኽ ክፈልጦ ንወንጌል ጎይታ ዘይእዘዝ ድማ ንወንጌል ጎይታ ክንእዘዞ እዚ ዓመት እዚ ኣጋጣሚ ሓድሽ ዓመት ንኣትዎ ዘለና ምስ ጎይታ ቃል ክንኣቱ ንወንጌል ክንእዘዞ بقال وانجيل كن مرح كم قال وانجيل دما كنبر እግዚአብሔር يحجزنا اتا ابتام عرف كلتا دما اتا خلايتي ارستي دستبل نسخاتكم سي لدحنت زتحرخم إخم حرين نمبر اي حرنايون صويع النمبر اي صوعنايون دليل نمبر اي دلنايون بار نتزدلينا كندليو حجي نتزصوعنا دما صوعيتو نسمع نحنا دما كنصوع خلنا كنسمع ندحن نسخاتكم سي ندحنت زتحرخم إخم كبرنا أملاخ يخون أما ندحنت ندحر تحرينا ندحنت انت تتصوعنا ندحنت نازخون دما قدنا انت دقالينا بقو كنقعز أبتا معرف كلته قطر حسر تحمش سنة أتبل دقيم أتم أحواتنا صنيعهم قممو نتبقالن بقالنا ويش بدأ بيتاتنا التمهركمو تمهرتاتنا يقبروا حازوو ندحنات زتحارنا عينا ندحنات زتتصوعنا عينا ندحنات دما زتعدمنا إينا أما ندحنات زتحارنا انت دعا خوينا انت هيكن قبر قبأنا صنيعهم قمون بهلالنا أبي أبتبقالنا يخون ويس بدبدا بيتاتنا التمهركمو تمهرتتات انت هيقبروا حازوو ونياتو نتو تحرق خالو نتو تتصوع خالو زي تنبرو اللي ندحركوان كام منزع له أبرأ يوهانس معراف كل التنتا إزبل حدكو أخي زرفا كاسي نتتوها بك أخلي انتا يقول رئيزبل أصنعيها حز إزبل حدكو أخي زرفا كا أما زتحارنا إنا ندحنت تتصوعنا إنا قل دحنتنا زي دلي حريتنا زي دلي كابت مقد دحنت كوصانا زك ألس كابت حريت دما نابكالي ويكم من زعنا زدلي سألائنا خمزلو كامتي أبقى داماي ملكت بيتروس معراف سلسته معراف عمشته قطرت الشعة انتا إزبل اتي سألائكم ديابلوسي كم زقوا زمان بسا زوحت أدوليو يمانس أقام يقوا زمان لما انتا يقبرو تتنققو إزبلنا زوحت أخبها الكل سقانا دي خوحت سقا بلعدي سيطان أيكونن مجمريا سيطان زوحت أزقوا أصورن مني التحساسبانا إيو التحساسبانا اندحر نسوحيت هو التحساسبانا اندحر نسوتق أصيروا التحساسبانا دما نسو اندحر زويروا نقبر قبر نايمنيو ناتو نلاقو ملئخت نايمنيو ناتو نعيو عيو نايمنيو ناتو أما دقيم آتو محواتنا صنيعهم قوموا تداوي لزلزو مسلو كي ودق انتا يخون يتأنقاق
እሞ ንድሕነት ዝተሓረና ኢና ክብርን ምስጋናነቱ ዝሓረየና ኣምላኽ ግን ነቲ ብቃልና ወይስ ብደብዳቤታትና እተመሃርኩሞ ትምህርትታት እንታይ ግበርዎ እዩ ዝብለና ዘሎ ሓዝዎ እዩ ዝብለና ዘሎ ካብታ ምዕራፍ 2 ዘስተንተንክዋ እዚኣ እታ ምዕራፍ 3 ድማ ካብቲ ኺተሓለዉ ኣምላኽና ሓካይ ይፈቱን እዩ ነቲ በዓል ሓደ መክሊት እንታይ ኢልዎ ክፉእ ጥራሕ ይድወሉ ኣይኮነን ኣታ ክፉእ ሓካይ ባርያ ኢልዎ ኣምላኽ ሓካይ ይፈቱን እዩ ምክንያቱ ሓካይ ተኮይኑ ኣይሰርሕ ኣይጽሊ ኣይጸውም ቃል ኣምላኽ ኣየንብብ ዋላ ንስግኡ እውን ኣይከውንን እዩ ኣብ ምሳሌ ብዙሕ ምዕራፋት ርኢናዮ ብዛዕባ ሓካይ ብዙሕ ይዛረብ ሓካይሲ እታ ኢዱ ናብ ጻሕሊ የእትዋሲ ካብታ ጻሕሊ ኣልዒሉ ናብ ኣፉ ከይበልዕሲ ጾም ሓድር ብል ካብዚ ከምዚ የድሕነና እሞ ሓካይ ኣብ ቅድሚ ኣምላኽና ቦታ የብሉን ኣታ ክፉእ ሓካይ ባርያ ዘየቐመጥክዎ ከም ዘልዕል ዘይዘራእክዎ ድማ ከም ዝዓፅድ ፈሊጥካ እቲ ገንዘበይ እንታይ ንዘረፍቲ ትቦም ነይረካ ኣነ ድማ ምስ ወለዱ ገረም ወሰድክዋ ነይረ ነዚ ክፉእን ሓካይ ንዝንግድ እንታይ ታዘላቶ ግድፍዎ ነቲ ብዓሰርተ ሃብዎ ንዑ ድማ እንታይ ናብቲ ጸልማትን ምሕርቃ ማስናንን ስቃይን ዘለዎ ደርቢዎ እዚ ውፅኢት ናይ ምንታይ ውፅኢት ናይ ትኺት እዩ ውፅኢት ናይ ትኺት እዩ ኣብታ ምዕራፍ 3 ቁፅሪ 11 እንታይ እዩ ዝብለና ማለት ሓያሉ ካባኻትኩም ብዘይ ስርዓት ከም ዝመላለሱ ዙረት እምበር ሓንቲ እኳ ከም ዘይዓዩ ንሰምዕ ኣለና ዙረት ጥራሕ ኣብ ንቅድሜና እውን ክፀንሐና እዩ ናብ ጢሞቴዎስ ሐዋርያ ጳውሎስ ፀሓፈሉ ካብ ዕላል ኣንስቲ እንታይ ግበር እዩ ዝብል ረሓቅ እዩ ዝብል ገለ ሰባት ኣለው ወረኛ እንድሕር ኮይኑ እሳ ደኣ ሲኤንኤን እንድያ እሱ ደኣ ሲኤንኤን እንዲ ዝበሃል ኣሎ ዙረት ጥራሕ ዋላ ናይ ሓደ ወርሒ ዘለዋ ድቂ ሰበይቲ ክዕሉ ክዕላ ውዕላ ኣበየም ዝረኽብዎ እሱ እቲ እንታይ ስርሖም ጥራሕ ስለ ዝኾነ ዙረት ወረ እሞ ማለት ሓያለ ካባኻትኩም ብዘይ ስርዓት ከም ዝመላለሱ ዙረት እምበር ሓንቲ እኳ ከም ዘይዓዩ ንሰምዕ ኣለና ምክንያቱ ዘይምዕያይ እንታይ እዩ ትህኺት እዩ ዙረት ኣብቲ ክትዓየሉ ዝግባአካ ኣብቲ ክትለኣኸ ዝግባአካ ኣብቲ ክትጎዮ ዝግባአካ ድማ ዘይመጉያይ ዘይምስራሕ እሞ ትህኺት ኣብ ቅድሚ ኣምላኽና ክፉእ እዩ ብስጋውን ምክንያቱ ትጉህ ሰራሕተኛን ህኩይ ሰራሕተኛን እፈላለ እዩ ናይቲ ህኩይ ግራት እኽሊ ኮነት እንተፍሪ እንታይ ዳ ቃድረአ መን ምስ ሓረሳ መን ምሰብሰላ ጽቡቕ እኽሊ ኣብቂላ ጽቡቕ ምህርቲ ድማ ክትህብ እሞ ሓካይ ብስጋ ጉዳዕ ዝያዳ ድማ ብናይ ነፍሲ ብናይ ዘለዓለም ዓለም እውን ተጎዳእ እዩ ዝኸውን እሞኒ ካብ ትኺት ተሓለዉ እዩ ዝብለና ዘሎ ሓደ ክንሕለወሉ ዝግባአና ካብ ትኺት እዩ እሞ እግዚኣብሔር ኣምላኽና ስለ ኩሉ ምስጋና ይብፅሓዮ ነዘን 3 ምዕራፋት 3 ዓርቢ በብምዕራፈን ኣብ 4ይቲ ዓርቢ ድማ መጠቃለሊ ገርና ጀሚርና ክንፍፅም ኣምላኽና ስለ ዝሓገዘና ክብርን ምስጋናን ኣምላኽ ይኹን ዝመፅእ ዘሎ ዓርቢ ድማ ናሽዑ ሰባት እግበረና ኣምላኽ ሰላም ይቐንየና ቀዳማይ መልእክቲ ጳውሎስ ናብቲ ናይ መንፈስ ወዱ ናብ ጢሞቴዎስ እዘን ክሳብ ሕጂ ክንሪአን ዝፀናሕና መልእክትታት ናብ ሰብ ተሰሎንቄ ናብ ሰብ ፊልጵ ናብ ሰብ ቆሎስየ
نابسب قرنطوس نابسب روميه نابسب إفيسون نابسب غلاطيا اندابلنا إنا كنرئن صنيحنا حجيجن ناول كسبات زتلاخ إنا كنرئي نابسب تيموثيوس يقرتان ناب تيموثيوس ناب فيليمونا ناب تيتوس اندابلنا إنا كنرئي أمو زيابير بسلام أقني دما ناشع سبات قبرنا أبونا أبوي قمس من البات مع تسوي قرب تلوت لكم دسولن رايمو تا بأنت سلام كنبص حمو أبونا أبوي قمس دما بصلت كعصولنا يم سلكلو جابير أملاقنا مسجانا يبصحيو من سلام زصلت صلت كم بحدش كلن زح جابير أبغيتنا مدحنا يسوع كريستوس من سلام زحنت لكل زخانات قدس بيت كريستيان لمن لنا قبل لهذن مؤمنين بزح سلام كهب نقول سلام سلطان زلو እግዚአብሔር أملاخنا أيو من سلام صليو سمايات تنبر ربنا اسمك يقدس منግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፅባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍሰቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ንኩሉ እቲ እግዚኣብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና كل يبكانا أخم أو جابير أترينا سجخوا نفسنا جكخن نفلت بعد أملاخ بلنا قدسم كان سمن نسوعنا علونا أبسما يزول خان سخا سلام كعبل نفس كلنا حدر أبزع عالم زين مرام سلام حلو وكل مرحة سوى السلطان بقدسم كا سلام حبهم عبد ريانا نزول مكاين تعذاب كعب خراب أم تاونا مسانا نزول قراوتنا بكل سلام حلوهم بهدعون بعنعن وات كنبرن بكل سنة يعمل خدمة ناخان جابير بنفرح بحياونت كنركبن بكريستوس مسؤول اسم منفس قدسن مسجانا نصنع تنبؤ لك لو من كل ساعة نزل ألم آمين آمين زبلنا يوم الأخت እግዚአብሔር آمين يبلو أسرات افتح لنا بؤسات عرقلنا مروخات ملسلنا حزناتنا عزلنا أتوتن وفرت النفس وكف جزا بملأختي حلولنا زتمهارنا تمرتي قبل حديرو بو سالاسان سوسان مئتن كنفري يبقى عنا እግዚአብሔር أملاخ ويتانان مدحنان إيسوس كريستوس كل زكالو زي السانو نتوم ولود بمسان زغوهاي سدرا بيت سم املاح قدس نمرام لب زحغس ولدي حبلنا توليدهم زلو ህፃውንትና ውሽጣ ሃገርን ኣብ ስደትን ዝዓቢ ዘለው ደቅና እንደቅ ዘቅድስ እምነት እግዚአብሔር ኣምላኽ ዓይንተ ልቦኖም ኣብሪሁ ካብ ኩሉ ክፉ ይሰውረልና ብቑዓት ይግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን نعلت مجبنا لهم هبنا نحن نزودلنا بدلهم كم تحدقنا لهم بدلنا أنسانا دقلنا كبفاد احنا نمبر فتنا يتأتونا من قسن حيلن كبر نزل علم نتكاين مأمين أوزت يا مريم بناي قدس جبريل ملا سلام تا سلام لكل خو احنا خدنقلي خي بسقاخون دنقلي خد جاب يرسوات قويتا سراوي سلام لكل خو نسخكان نسبرختي فركر سخون برخيو أمل تسقى جاب ير مساقي أوفيس تدس والكي حتى نخسر يلنا نفت ودق يسوع كريستوس من تانا محرت لمن لنا آمين يفتح ويسرق زينو مدهانينا إيسوس كريستوس ناي كانت حلقة حدقة حتيات وهب تسقى نبوتاتنا هواريا السلطان ذهب وما زبوتا زترغبكم زبوتا زناب كله بوتا زلوخ من كاب حتياتكم فتحات النصوحات كنون من قصة سمايات دلوات يكبرن يكبركم من عصر تغل التجزيق زيو مهرنا كريستوس وأبوي كهنا بقدس صلوات كذكرني حلف محرنا بزمت حلونا بعفون منفس قدوس بنت اجزئتنا مريم محرنا كرسوس مال عصر تغلته بنت اجزئتنا مريم مكسوس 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 بنت اجزئتنا مريم محرنا كرسوس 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 بنت اجزئتنا مريم محرنا كرسوس
ፍቅሪ እግዚኣብሔር ኣቦ ጸጋ ሓደ ወዱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕብረትን ውህበታት ናይ መንፈስ ቅዱስ ምሳኻትኩም ይኹን ሰላም ሕደሩ ራይ ብሩኽ ለይቲ ይግበረልና ንኩልኩም እግዚኣብሔር ኣገልግሎትኩም ይባርኽ ብሩኽ ምሸት ቃል ሂሞት ተስማዓልና ኩልኩም መንጥዕናን ይሃብኩም ብሩኽ ምሸት አገልግሎትኩም ይባርኽ አሜን ዝነበረ እግዚአብሔር አምላክ ክብርን ምስጋና ንዑ ይኹኖ ድተጸለየ ይብጻሕ አሜን ህይወት ይስማዓልና አሜን ኩልና Thank you.